እግሪ ንዝኸዶ ብዙሕ እዩ ዘመኽኒ። ለማጽ ኣይትጸበ ኩርኳሕ እዩ እቲ መንገዲ፣ ሓሞት ከይዝረግ ገጥ ኣብላ ከብዲ። ውሽጣዊ ጸጋኻ ኒሕካ በራብሮ፣ ትዕቢት ከይስዕርር ኣዕሚቕካ ቅበሮ፣ ኣዕሚቕካ ቅበሮ። ኩሉ ይብጻሕ እዩ ስኒ ተተነኺሱ፣ ብተስፋ ተኾሊዑ ራኢ ተተሓዲሱ። ወርሒ እኳ ተረጊጻ ጠፈር እውን ተዳህሲሱ፣ ዓለም ጸቢባ ውቅያኖስ ተጣሒሱ፣ ተጣሒሱ፣ ተጣሒሱ። ተልእኾኻ ፈጽም ኣይትገደስ ብዝተረፉ፣ ግቡእካ ግበር ኣይትጸባጸብ ብዝተዓንቀፉ። ሰጉም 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 ብጻይ ምስ ሓለፍካ እንድዩ። Partners own real estate as part of broader plans to between the federal government and TPLF Adem Farah, who is Russian Navy. The visit of the Russian delegation to Eritrea represents a Monetary Fund concluded its visit to Ethiopia to discuss a request for IMF support. ተሓታትነት እንድሕር መፅዩ ብሪሶርስ ጥራሕ እኳ ንባዕሉ ጥዑይ መራሒ ደኣ እቲ ፖለቲካና ደኣ ይዓረ። The ship arrived in the region on December 12, 2002. እዚ እዩ ክትብሎ ኣይትኽእልን። ንኸምዚኦም ዝኣመሰሉ ጉዳያት ክትፈትሕ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። እምበኣር ሎሚ እውን ከምቲ ወትሩ ኣብ ቀርኒ ኣፍሪቃ ከምኡ ድማ ብደረጃ ዓለም ምስ ዞባና፣ ምስ ሃገርና፣ ምስ ከባቢና ርክብ ዘለዎም ብቐጥታ ድዩ ብተዘዋዋሪ ክንርኢ ኢና። ብዙሕ ምዕባለታት እዩ ዘሎ። ንኤረና ድማ ብዙሕ ጽቡቕ ይጽበያ ኣብ ቅድሚኣ ከም ዘሎ እቲ ንዓመታት ዋጋ ዝኸፈለትሉ ቀስ ብቐስ እቲ ራኢ ናቶም በቦቱ እናሓዘ ይኸይድ ከም ዘሎ ዘርኢ ቪድዮ ኢና ክንርኢ። ኣብ ታሪኽ ዝተመርኮሰ ምስ ዝህልው ኩነታት ብኩሉ መንገዲ ክንሪኦ ኢና። ኤርትራውያን ምሁራት ዝህብዎ ሓበሬታታት እውን ክንርኢ ኢና። ስለዚ እዛ ቪድዮ እዚኣ ዞባ ቀርኒ ኣፍሪካ ብፀጥታ ብቁጠባ ናበይ ገፁ ይኸይድ ኣሎ፣ ኤርትራ ምስ ራሻ ትገብሮ ዘላ ብኸመይ ይንበብ ኣሎ ብደረጃ ዓለም ክንሪኦ ክንፍትን ኢና። ካልእ ድማ ኣብ ጎረባብትና ኣብ ደንበ ተቃውሞ ዘሎ ኣጠማምታ ገሊኡ ከነስተውዕለሉ ዘለና፣ ገሊኡ ድማ ከም ንዛዘ ክንሪኦ ዘለና ብኸመይ ከነንብቦ ኣለና እውን ክንርኢ ኢና። ብሓፈሻ ግን ብዙሕ ታሪኻዊ ዶኩመንት እውን ክህልዋ እዛ ቪድዮ። ላይክ ግበሩ፣ ሰፖርት ግበሩ፣ ነዚ ቻነል ደገፍ ናባኹም እናተማሕፀንኩ መጀመርያ በዚ ህልው ኩነታት ኣብ ከባቢና ዘሎ ንዓና ኸ ፅልዋ ዘለዎ በዚ እስከ ንጀምር። His debut trip to Mekelle to kickstart delayed political talks between the federal government and TPLF Adem Farah, who has just been appointed as head of the Democracy Building Center Coordinator Office with the rank of Deputy Prime Minister, made his debut trip to Mekelle, the capital of ኣብ ዝሓለፈ እዋን ፍሉይ ወኪል ናይ ኣሜሪካ ከምኡ ናይ ኤውሮጳ ሕብረት ዝርከቡ ኣብ ኣዲስ ኣበባ ነቲ ውዕል ፕሪቶርያ ናብ ተግባራውነቱ ንምብጻሕ ኣኼባታት ክግበር ንርኢ ንሰምዕና ኣለና። ድሕሪ እቲ ሕብረት ኣፍሪቃ ዘማእኸሎ ኣኼባ ስምምዕ እሞ ኸዓ ካብ ትግራይ ዴሌጌሽን ናይ ግዜያዊ መንግስቲ ከምኡ ናይ ህወሓት ወከልቲ ተሳተፍዎ እሞ ኣብ መወዳእታ ድማ ናይቶም ግሩፕ ሸውዓተ ዝበሃላ G7 ዝበሃላ ብምልአን መግለፂ ናተን ሓበራዊ መግለፂ ኣብ ዘውፅኣሉ ውዕል ፕሪቶርያ ክትግበር ከም ዘለዎን ጉዳይ ናይ ኤርትራ እውን ዘይተንከፍዎ ቅድሚኡ ከም ኣጀንዳ ክለዓል ዝደልይዎ ዝነበሩ ኢሊት ናይ ትግራይ ድማ ውዕል ኤርትራ ኣብ መሬት ናይ ትግራይ ከም ዘላ ዝብል ከም ዘይሸፈንዎን ስለዚ መርገፂ ናቶም ንፁር ከም ዝነበረ እንተኾነ ካብቲ ውዕል ምስ ተመለሱ ናይ ትግራይ ኢሊት ብተደጋጋሚ ውዕል ፕሪቶርያ ይትግበር ከም ዘየሎን ከምኡ ድማ ንሰራዊት ኤርትራ ዝኹንን መግለፂ ብዘይምውፅኡ ከም ዓብዪ ግህሰት ከም ዝተገበረን ትግራይ ከም ዝተረስዐትን ልዕሊ ኩሉን ቅድሚ ኩሉን ድማ ምስ ኣምሓራ እቲ ይብፅሓኒ ዝብልዎ ዘለዉ ናይ ወልቃይት፣ ሑመራ፣ ራያ ካልኦት ግዝኣታት ናይ ክልቲኡ ምፍጣጥ ጥራይ ዘይኮነሲ መጥቃዕትታት ኣብ ንሓድሕዶም ክስቶ ኣጥቂዕኒ፣ ኣምሓራ ኣጥቂዕኒ፣ ትግራይ ኣጥቂዖምና ዝብል ዘረባ እናተደጋገመ እቲ ኩነታት ናብ ኲናት ክምዕብል ከም ዝኽእል ክዝረብ ፀኒሑ እዩ። ስለዚ ንዑ ንምግታእ ይመስለኒ ብሃታ ሃታ ወከልቲ ናይ ኣሜሪካ ንመቐለ ከይዶም ነይሮም። ተመሊሶም ምስ መንግስቲ ናይ ኣቢ ተራኺቦም ሓድሽ ሚኒስትሪ፣ ሓድሽ ሚኒስተር፣ ሚኒስተር ዲሞክራሲ ዝበሃል ወይ ከዓ ሓደ ልኡኽ ናይ ዲሞክራሲ ዝበሃል ኣቑሙ ኣሎ። ንሱ ድማ ንመቐለ ከይዱ ምስ ህወሓት ይራኸብ ኣሎ፣ ከምኡ ድማ ምስ ግዜያዊ መንግስቲ ትግራይ ይራኸብ ኣሎ። እዚ ድማ እቲ ኩነታት ናይ ኣምሓራ ኣብ ካልእ እናኸደ ከሎ እዩ። እንታይ እቲ ዕላማ እስከ ንስምዓዮ። እዚ ብወገን ፖለቲካን ጸጥታን ክኸውን ከሎ ብቁጠባ ድማ ሓድሽ ምዕባለ ኣሎ፣ ንሱ እውን ክንሪኦ ኢና። The Tigray region to kickstart delayed political talks between the federal government and the Tigray People's Liberation Front, TPLF. According to the readout released by TPLF Adem's trip to Mekelle, where he is seen being welcomed by TPLF chairman Debretsion Gebremichael Brinkel and in a meeting with senior regional officials, constitutes attempts to kickstart the delayed political talks as per the Pretoria Cessation of Hostilities Agreement, COHA, of November 2022, aimed at addressing the political root causes of the two-year brutal war in the Tigray region. እንታይ ኢና ንርኢ ዘለና ኣብዚ? እዚ ናይ ውዕል ፕሪቶርያ ወይ ከ ኮሃ ዝብልዎ ኮምፕሬሄንሲቭ፣ ንኩሉ ዘማእከለ መፍትሒ ክኸውን ዝኽእል እዩ ዝተባህለ፣ ኩሉ ግዜ ክንዝክሮ ዘለና ኣብዚ እዋን እዚ ተጋሩ ወይ ከ እቲ ኤሊት ናይ ትግራይ ትንፋስ ስለ ዝረኸበ እቲ ውዕል ናይ ፕሪቶርያ ክፍረም ከሎ ብመሰረቱ ብፀቕጢ ከም ዝተገበረ ወይ ንዓታቶም ዘርብሕ ከም ዘየለ ዘረባታት ብተደጋጋሚ ክወፅእ ርኢና ኣለና። ኣብ ክውንነት ግን እቲ ውዕል ፕሪቶርያ ብቓል ናይ ዶክተር ደብረፅዮን እስከ ንስምዓዮ ቅድሚ ናብዚ ምኻድና። እንታይ ተፈሪመን ዘይፈለጥና እዩ ተፈሪሙ። ዋላ እቲ ብውድብ ዝተፈረመ ንሕና ኢና ንፈልጦ። ያው ተገዲድና እያ ብዝብል እዮም ገሊፆም። ወረቐት ተወዲኡ ፈርም ተባሂሎም ፈሪሞም። ካልእ ኣማራፂ የለን። እዚኣ ነይራ እታ ኩነታት። ኣብቲ እዋን እቲ ነቲ ኩነታት መፍትሒ ክረኽብሉ ይክእሉን እዮም ነይሮም። ዳርጋ ብኩሉ ወገን ተቐርቂሩ እቲ ናይ ትግራይ ሓይሊ ዝገደደ ጠቕላላ ክጠፍእ ኣብ ዝኽእለሉ ዝነበረ መድረኽ ኣሜሪካ ኣትያ ብምትእትታው ናታን ብናታ ጸቕጥን ክግበር ዝተኻእለ ዝተገብረ ውሳነ እዩ ነይሩ። ኣብቲ እዋን እቲ ህይወቶም ኣድሒንዎም እዩ ነቶም መራሕቲ ናይ ትግራይ። ኣብዚ እዋን እዚ ግን ንዑ ከተግብሩ ይደልዩን እዮም ዘለዉ። ብሓፈሻ ንዑ ከተግብሩ ሕራይ ንዝበለ ፖለቲከኛ ናይ ትግራይ እውን ብህዝቢ ተቐባልነት ክረክብ ኣይክእልን እዩ። ብርግጽ ኣገዳሲ ክፋል ናትና እዩ ዝብልዎ መሬት ከይድዎም ስለ ዘሎ እታ ክልል ትግራይ ንኢሳቶም ንዓ ንምስፋሕ ሕልሚ ዓባይ ትግራይ ዝበሃል ደርፍታት ከም ንፈልጦ ሓንሳብ ካብቲ ሓንሳብ ካብቲ ብፍላይ ብወገን ኤርትራ ብተደጋጋሚ ሰፊሕ መሬት ናትና እዩ እናበልካ ዝግበር ዝነበረ ካርታታት ኣብ ምስኣል ተገምጢሉ ሎሚ እታ ዝነበረቶም ትግራይ እታ ክልል ትግራይ ትበሃል ዝነበረት ንሳ እውን ክትከውን ኣይኮነትን። በቲ ሓደ እውን ዓፋር ይብፃሕና እዩ ዝብልዎ ኣለዉ። ስለዚ ኣገይን እቲ ናይ ትግራይ መርሕነት ኣብዚ እዋን እዚ ኣብ ዝለዓለ መንቀራቕሮ ኣትዩ ከም ዘሎ እንተኾነ እቲ ናይ ኣሜሪካን ናይ ኤውሮጳ ሕብረትን ንዑ ንምድሓን ብዙሕ ፈተነታት ይገብር ከም ዘሎን ብምንታይ ንፈልጥ ከም ክሲ ጌርኩም ከይትወስድዎ ገለገለ ሰባት። ምክንያቱ ኣምሓራ ወይ ከዓ ፋኖ ምስቲ ፈደራላዊ መንግስቲ ኣብ ዲቕ ዝበለ ውግእ እዮም ዘለዉ። ብዛዕባኦም ዝኾነ ይኹን ሽምግልና ኣይበሃልን እዩ። ዝኾነ ይኹን ሓላፊ ናይ ኣሜሪካ ድዩ ናይ ኤውሮጳ ድዩ ናይ ዝኾነ ዓለም ናብ ክልል ኣምሓራ ከይዱ ነቲ ኩነታት ከረጋግእ ዝፍትን የለን። ኣይገርመኩምን? ኣብ ኦሮሞ ከምኡ ዕጡቕ ጉጅለ ኣሎ፣ ብዙሕ ሞትን ውግእን ዕግርግርን ኣሎ። ናብኡ ዝኸይድ ፍሉይ ልኡኽ ናይ ኣሜሪካ የለን። ኣብ ትግራይ ግን እታ ዝነኣሰት ክልል እሞ ኸዓ ጫፍ ዘላ ኣብኣ ብተደጋጋሚ ዳርጋ ብፍላይ እቲ ፍሉይ ልኡኽ ናይ ቀርኒ ኣፍሪካ ወይ ከዓ ወኪል ናይ ቀርኒ ኣፍሪካ ወኪል ናይ ኣሜሪካ ንቀርኒ ኣፍሪካ ኢሎም ዝሰይምዎ ማይክ ሃመር ስፔሻል ኤንቮይ ማለት እዩ ናብ መቐለ ዝበፅሑ ዘሎ ቁፅርታት ዳርጋ ዘገርም ደረጃ እዩ ክትብሎ ትኽእል ኢኻ። ካብ ጌታቸው ረዳ ንኣዲስ ኣበባ ዝመላለሶ እቲ ማይክ ሃመር ንመቐለ ዝመላለሶ ከም ዝበዝሕ ዳርጋ ኣስተብሂልናሉ ኣለና ክንብል ንኽእል። እንታይ ማለት እዩ እዚ ሕጂ? ኣብቲ ትግራይ ዘለዎም ኢንተረስት ግሁድ እዩ። ምስዚ ሕጂ ምናልባት ኣብዚኣ ከምፃ እኳ ኣይደለኹን፣ ኣብ ገለ ግን ርኢኹማ ትኾኑ ኢኹም። ኣብ ቢቢሲ ባዕሎም ድዮም ሰሪሖም ንመዓልቲ ሓሶት ኢሎም ሓደ ኣርቲክል ሲ ኔቪ ናይ ኣሜሪካ ወይ ከዓ ሓይሊ ባሕሪ ናይ ኣሜሪካ ሓላፊ ናይ ሓይሊ ባሕሪ ናይ ኣሜሪካ ሲ ንትግራይ ክበፅሕ እዩ ዝብል ርእየ ነይረ። ክኣምኖ ስለ ዘይከኣልኩ ግን ኣብዚ ከምፅኦ ኣይከኣልኩን። ስለዚ ክሳብ ክንደይ ኣብቲ ኩነታት ኤቭሪ ሙቭመንት ኤርትራ ትገብሮ ዘላ ዲፕሎማሲ ፅንሕ ኢልና ክንሪኦ ኢና። ከመይ ዓይነት ኣንፃሩ ዋላ ኤርትራ ንረብሓ ኢላ ብዘይ ንኢትዮጵያ ኣብ ግምት ዘየእተወ ንረብሓ ናይ ኤርትራ ኢላ ትገብሮ ኩሉ ነገር ብዓይኒ ስግኣት ይጥምትዎ ከም ዘለዉ እዚ ድማ ፅንሕ ኢልና ድሓን ክንሪኦ ኢና። ናብዚ እስከዚያ ንቀፅላ እሞ ድሕሪኡ ናብቲ ቁጠባዊ ኩነታት ክንሰግር። Who also doubles as vice president of the ruling Prosperity Party, PP, is accompanied by other senior officials of the federal government, including Defense Minister Abraham Belay and Transport and Logistics Minister Alemu Sime. Members of the executive committee of the TPLF, including Getachew Reda, president of the Tigray Interim Regional Administration, TIRA, took part in the meeting from Tigray's side. The readout released by TPLF said that during the talks, the two sides acknowledged that political talks between the two parties should have started much earlier. However, both sides now agreed to start regular talks from So ከም ዝሪኦ ዘለና እቲ ሓድሽ ወኪል ወይ ከዓ ሓላፊ ኣብይ ኣሕመድ መዚዝዎ ዘሎ ነቲ ኩነታት ከረጋግእ ተበግሶታት ናይ ኣብይ ኣሕመድ ከም ንሪኦ ዘለና ነቲ ኩነታት ናይ ኢትዮጵያ ከረጋግእ፣ ምክንያቱ ብኤውሮጳዊ ሕብረት፣ ብኣሜሪካ፣ ብካልኦት ኩሎም ዓለማት ገለ ነገር ክግበር ክኽእል ኣለዎ፣ እታ ሃገር ብከምዚ ክትቅፅል ኣይትኽእልን እያ ይብልዎ ኣለዉ። እዚ ከዓ ምስ ህዝቢ ክራኸብ፣ ምስ ዝተፈላለዩ ዕጡቃት ጉጅለታት እውን ምስ ኩላቶም ክሰማማዕ ከም ዘል ወይ ክረዳዳእ ከም ዘል ይገልፅ ኣሎ። ግን እቶም በንፃሩ ድማ እቶም ካልኦት ሓይልታት ከመይ እዮም ዝርእይዎ ዘለዉ? ኣብይ ኣሕመድ ኣብ ናይ መወዳእታ ክፋል ናይ ስልጣኑ በፂሑ ከም ዘሎ እዮም ዝርእይዎ ዘለዉ። ብቁጠባ፣ ብፀጥታ፣ ብካልእ ነገር ብኩሉ እታ ሃገር እናወደቐት ስለ ትኸይድ ዘላ እቶም ካልኦት ዕጡቃት ተስፋ እዩ ዝረኣዮም ዘሎ። ንዕኡ እታ ኩነታት ክፈትሓ ሃታ ክብል ከሎ ብናይ ኣሜሪካን ናይ ካልኦት ሓገዛትን እቶም ካልኦት ዕጡቃት ድማ እዚኣ እያ እታ ቻንስ ናትና፣ ስለዚ ክንጥቀመላ ኣለና ብምባል ክንሃርሞ ኣለና። ኣብታ ትሕሞ ግዜ ረኪብና ኣለና፣ ክንሃርሞ ኣለና። That's why ዳርጋ መብዛሕትኡ ናይ ቁጠባ ናይ ልምዓትን ናይ ገለ ናይ ዘረባ ናይ ኢትዮጵያ ኣብ ኣዲስ ኣበባ ዘተኮረ ጥራይ ዘሎ ኣብዚ እዋን እዚ። ስለዚ እዚ ከዓ ፅንሕ ኢልና ክንሪኦ ኢና። ንቐፅል ሕጂ ናብቲ ናይ IMF news, which is another very, very important። ቅድሚ ሳ ግን እስከ ነዚኣ ኣኼባ ብናይ ትግራይ ሚድያ ከመይ ኢሎም ከቨር ገይሮማ ነይሮም ንስማዕ። ብልጽግናን ብመሰረት ውዕሊ ፕሪቶርያ ስሩዕ ፖለቲካዊ ዝርርብ ከካይዱ ኣብ ስምምዕ በጺሖም። ብዶክተር ኣብርሃም በላይን ብኣይተ ኣደም ፋራህን ዝምራሕ ጉጅለ ብልጽግና ምስ ህወሓት ኣብ መቐለ ተዘራሪቡ። ምክልኻል ሃገር ዝመርሖ ሃገራዊ ኮሚቴ ምምላስ ተመዛበልቲ ምምሕዳር ክፈርስ ድሕሪ ዝሃቦ ኣንፈት ንፈለማ እዋን ብልጽግናን ህወሓትን ብዛዕባ ኣፈጻጽማ ውዕሊ ፕሪቶርያ ተዘራሪቦም እዮም። ውድብ ህወሓትን ብልጽግናን ብመሰረት ውዕሊ ፕሪቶርያ ስሩዕ ፖለቲካዊ ዝርርብ ከካይዱ ኣብዚ ስምምዕ ከም ዝበጽሑ ቤት ጽሕፈት ህወሓት ኣብ ድሕረ ገጹ ኣፍሊጡ። ብምክትል ፕሬዚዳንት ብልጽግና ኣይተ ኣደም ፋራህ ዝተመርሐ ጉጅለ ልኡኽ ብልጽግና ምስ ፈጻሚ ስራሕ ውድብ ህወሓት ሎሚ 24 መጋቢት 2016 ዓመተ ምህረት ኣብ Monetary Fund concluded its visit to Ethiopia to discuss a request for IMF support on Tuesday without reaching an agreement, leaving the East African nation short of a commitment it made with its official international creditors. The team እዚ ሓደ ሜጀር ኒውስ እዩ። እዚ ኣገዳሲ ዜና እዩ። IMF ንኢትዮጵያ ዳርጋ ዝበዝሐ ካርድታት ናታ ወይ ከዓ ዕጫ ናታ ኣብ ኢድ ናይ ዝውሳነ ናይ IMF ዝወደቐ እዩ ክንብል ንኽእል ብዓይኒ ቁጠባ ክረአ ከሎ። ስለምንታይ? ኣብቲ ናይ ፓሪስ ክለብ ዝበሃል ብዙሓት ኣለቃሕቲ ናይ ኣሜሪካ እንድሕሪ IMF ውሳነ ሂቡ ነቲ ለቃሕ ዕረፍቲ ክብዋ ከም ዝኽእሉን እዚ ድማ ንቁጠባ ናይ ኣሜሪካ ንቁጠባ ናይ ኢትዮጵያ ኣብዚ ሕጂ ዘለዎ ደረጃ ናይ ብሓቂ ኦክስጅን ክኾኖ ከም ዝኽእል ንኸተንፍስ ኦክስጅን ክኾኖ ዝኽእል ኩነታት እዩ። ምክንያቱ እቲ ዘለዎ ሕፅረት ናይ ወፃኢ ሸርፊ ኣብ ልዕሊኡ እዚ ሕፅረት እዚ እናሃለዎ ወለድ ናይ ዕዳ ናቱ ክኸፍል ተተገዲዱ ብናይ ወፃኢ ሸርፊ ስለ ዝገብሮ እቲ ቁጠባ ናብ ዲቕ ዝበለ ክራይሲስ ክኣቱ እዩ። እቲ እንኮ ክገብረሉ ዝኽእል ድማ ነቲ ቁጠባ ውሽጣዊ ቁጠባ ራን ንምግባር እንታይ ይገብር እዩ? ነቲ ናይ ወፃኢ ሸርፊ ንዕዳ መኽፈሊ ተጠቂሙ ገንዘብ ፕሪንት ገይሩ በቲ ወረቐት ኣብቲ ውሽጢ ካብቲ ዘለዎ ንላዕሊ ኢንፍሌሽን ወይ ከዓ ዝቕባበ ምንሃር ዋጋታት ክፈጥር ይኽእል እዩ እቲ ቁጠባ። ስለዚ እዚ ናይ IMF ተዓዘብቲ ነቲ ቁጠባ ክርእይዎን ምስ ዓበይቲ ሓለፍቲ ናይ ሰንትራል ባንክ ናይ ኢትዮጵያ ምስ ሚኒስትሪ ቁጠባ ምስ ኩሉ ኣገዳሲ ጨንፈራት ናይቲ ቁጠባ ክራኸቡ እዮም መፂኦም ነይሮም። ድሕሪ እዚ ርክብ ድማ ዋላ ኣብዚ ርክብ ከለዉ ውሳነ ንክህቡ እዩ ትፅቢት ነይሩ። እቲ ውሳነ ድማ እሳቶም እንተተኣማሚኖምሉ በቲ ኦፍኮርስ እቲ ውሳነ ምንታይ ዝተመርኮሰ እዩ? ነዝን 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 ግበር እዮም ክብልዎ። ምክንያቱ ልክዕ ከምዚ ገንዘብ ዘይብልካ ጥራይ ኢድካ ከለካ እንተመፂኻዮ ባንኪ ወይ ድማ ኣለካ ሃብቲ ንኣብነት ወርቂ ኣለካ ኣብ ትሕቴኻ ገንዘብ ግን እንተዘይብልካ ንዑ ከተውፅእ እቲ ዘለቅሓካ ኣካል ፅቡቅ ገይሩ መዝሚዙ ረብሓታቱ ኣሳሊጡ እዩ ክበካ ዝኽእል። እሞ ከዓ እቲ ገንዘብ ግድን ዘድልየካ እንተኮይኑ ንመነባብሮኻ ንገዛ ክራይካ ንገለ ክትከፍል ተገዲድካ ብዘይዋፅኣካ ንብረትካ ከም ትሸይጥ እዩ ዝገብረካ። ከምኡ ዓይነት ኩነታት እዮም ድማ ዝፈጥሩሎም ንሃገራት ኣፍሪካ። ከምዚ ናይ ኢትዮጵያ ደረጃ ዘለካዮ ኮይንካ ተመፂእካዮም ድማ ፅቡቅ ገይሮም እዮም ዝጥቀሙልካ። ስለዚ እቲ ሪፎርም ንሶም ዝደልይዎ ዝነበረ ኩሉ ክገብረሎም ኣለዎ። ገንዘብ ነቲ በቲ ሓደ ካብቲ ዕዳ ንክድሕን ናቶም ሪኮመንዴሽን ክህቡ እንተኮይኖም ተወሳኺ ድማ ሓደ 3 ቢልዮን ዝኸውን ንሳቶም እውን ለቃሕ ክህብዎም እዩ ትፅቢት ዘለዎ። ስለዚ ኣብ ሓደ ነጥቢ ከም ዘይበፅሑ እዩ ዝንገር ዘሎ። እዚ ከዓ ውዱእ ነፂጎሞም ማለት ኣይኮነን፣ ግን እቲ ውሳነ ኣብኡ ከም ዘይወድዎን ኣብ ዋሽንግተን ክቕፅል ከም ዝኽእል፣ ዋሽንግተን ክቕፅል ክንብል ከለና ድማ ፖለቲካ ናይ ኣሜሪካ ክሳለጥ ከም ዘለዎ ኣጀንዳ ናይ ኣሜሪካ ማለት እዩ። ምክንያቱ IMF ኢልካ ወርልድ ባንክ እቶም ፖለቲከኛታት ናይ ኣሜሪካ ተዛሪቦምካ ክሰምዕ እንተዘይክኢልካ በየናይ የስምዑኻ? ብፍላይ ልቓሕ እንተለካ ወይ ልቓሕ ዘድልየካ ተኮይኑ መስምዒ ቋንቋ ናቶም እዘን ፋይናንስ ኢንስቲቱሽንስ እየን። ስለዚ ክልተ ሰለስተ ኣፍ እዩ ዘለዎም፣ ብኸመይ የስምዑኻ ኣብኡ እዩ ዝምርኮስ። ስለዚ ኣገይን ንቐፅል ንስማዕ። Made substantial progress towards establishing how the IMF could support the authority's economic program, and discussions will continue later this month in Washington, the IMF said. But the Paris Club of Developed Creditor Nations, which does not include China, said last year that an agreement to suspend Ethiopia's debt payments through 2025 could be voided if the country did not secure an IMF loan by March 31. It was not clear whether Paris Club So ልዕሊ ኩሉ እቲ ናይ ፓሪስ ክለብ ዝበሃል ናይ ዕዳ ሪሊፍ ወይ ከዓ ሓገዝ ንክትረክብ ከም ቅድመ ኩነት እንታይ ተዋሂቡ ዘሎ? እዚ IMF ዝበሃል ገለ ክፋል ልቃሕ ክህባ ክኽእል ኣሎ፣ ዘለዎ ዓቕሚ ናይ ገንዘብ ስለ ዘርኢ ድማ ፀኒሓ እውን ክትከፍሎ ትኽእል እያ ክብሉ ክእሉ እዮም። እንተዘየለ ዕዳኻ እንተዘይከፊልካ እንታይ ዝበሃል ኣብ ባንኪ ነቲ ዘለካ ፕሮፐርቲ ወይ ነቲ ዘለካ ኣሰት ካብኡ ክወስድዎ ክፍትኑ እዮም እቶም ክሬዲተርስ ናትካ ወይ ከዓ እቶም ኣለቃሕቲ ናትካ። ስለዚ ናይ IMF ውሳነ ልዑል ኣገዳስነት ዘለዎ እዩ። ክሳብ ሕጂ ድማ ክውዳእ ኣይከኣለን። ክውዳእ ዘይምኽኣል ድማ ነቲ ፋይናንሻል ኮንፊደንስ ናይ ኢንቨስተርስ ኮንፊደንስ ኣብ ልዕሊ ቁጠባ ናይ ኢትዮጵያ መመሊሱ ኣሉታዊ ከም ዝኸውን ብኣሉታ ከም ዝፅሎ ይገብሮ ኣሎ። ምናልባት ቁጠባ ናይ ኢትዮጵያ ሕማቕ ኣሎ ንብል እንተለና እናበኣሰ ክኸይድ እዩ ማለት እዩ። Club members would enforce that deadline. Ethiopia reached a separate debt service suspension deal with China earlier in 2023. Ethiopia has been without an IMF program since its last lending arrangement with the fund expired in late 2022. In December, Ethiopia became the third African nation to default in as many years after it failed to make a coupon payment on its $1 billion Eurobond. Ethiopia's economy So እንታይ ኢና ንሰምዕ ዘለና? ናይ ቻይና ኣብዚ ዲል ናይ ፓሪስ ክለብ ዝበሃል የለን። ቻይና ሓንቲ ክሳብ 14 ቢልዮን ንኢትዮጵያ ኣለቂሓታ ዘላ ሃገር እያ። ግን ቻይና ዴት ሪስትራክቸር ነቲ ኩነታት ናይቲ ሃገር እናረኣየት ዘድሊ ምትዕርራያትን ሓገዝን ትገብረላ ፀኒሓ እያ። ፀቕጥስ ኣመና ትገብረላ ኣይነበረትን። እቲ ካልእ ዕዳታት ግን ብዙሕ ስለ ዘለዋ እቶም ካልኦት በዚ ናይ ፓሪስ ክለብ ዝበሃል እንድሕሪ ናይ ዕዳ ምስትንፋስ ወይ ሓገዝ ክህብዋ ወይ ከዓ ንዝተወሰነ ግዜ ካብቲ ወለድ ክትከፍሎ ዘለዋ ዕረፍቲ ክህብዋ እንተኮይኖም እዚ ናይ IMF ዲል ተሰማሚዑ IMF ከለቅሕዋ ክኽእሉ ኣለዎም። ስለዚ ነቲ ዘለዎም ፕሮጀክት ናይ ቁጠባታት ብገለመለ ብዕዳ እዩ ማለት ብነብስኻ ምኽኣል የለን። ስለዚ ኣገይን እቲ ዝኽየድ ዘሎ ኣካይዳ ናይቲ ቁጠባ እውን ተሪኢኻዮ እዚ ሜጋ ፕሮጀክትስ ገይርዎ ዘሎ ንኣብነት ሓደ ካብቲ ብዙሓት ኢትዮጵያውያን ዝነቕፎ 10 ቢልዮን ከባቢ ተኸፊልዎ ቤተ መንግስቲ ተኸፊቱ ኣሎ። እዚ ቤተ መንግስቲ እዚ እንታይ እዩ ኣታዊ ናቱ? እንታይ እዩ ከምፅእ? ዝኾነ ኣታዊ የብሉን። ቢሮክራሲ ስራሕ ከሳልጥ ይኽእል እዩ። ስለዚ ኣብ ቤተ መንግስቲ ዝጠፍእ ገንዘብ ሓደ ካብቲ ዓቢ ክሳራ ነቲ ሃገር። እዚ ገንዘብ እዚ ኣብ ካልእ ፕሮጀክትስ እንተዝውዕል ነይሩ እሞ እቲ ፕሮጀክትስ ከዓ ገንዘብ ክእትወልካ ዝኽእል እንተኮይኑ ንኣብነት ንቁጠባ ኢትዮጵያ ኣብዚ እዋን እዚ ዘንቀሳቕሶ ዘሎ ዕደና እዩ። ብዙሕ ዕደናታት ፕሮጀክት ብመንገዲ ናይ ቻይና ድዩ ኣብዚ ቀረባ እውን ክልተ ሰለስተ ዓይነት ዕደናታት ምስ ካምፓኒታት ናይ ቻይና ተፈራሪሞም ኣለዉ። እዚ ድማ ኣታዊ ስለ ዘምፅኣሎም እቲ ኣታዊ ቁሩብ ነቲ ቁጠባ ኣብ ምርግጋእ ክጠቅም ይኽእል እዩ። ብተመሳሳሊ ካብ ዜና ከይወፃእና ከለና ከማን ኣብ ወደብ ጅቡቲ ዘጋጠመ ፅንሕ ኢለ እውን ክገልፆ ሓሲበ ነይረ። ኣብ ወደብ ጅቡቲ ዕልቕልቕ ስለ ዘጋጠመ ብኡ ዝኣቱ ዝነበረ ነዳድን ካልእ ኣገደስቲ ቀረባትን ብሰንኪ እቲ ዕልቕልቕ ኣብቲ ወደብ ኣጋጢሙ ዘሎ ሽግር ስለ ዘጋጠሞም ናብ ወደብ ናይ ኬንያ ብኡ ዳይቨርሲፋይ ክንገብር ኣለና። ድሕሪ ሕጂ ብወደብ ሌሙ ዝበሃል ናይ ኬንያ ከነእቱ ኣለና ሕጂ እዮም ዝብሉ ዘለዉ። ቀደም ቅድሚ 20 ዓመት ዳይቨርሲፊኬሽን የድልየና ካልእ ወደብ ክንገብር ኣለና እናበሉ ምስ ብዙሓት እዮም ዝዘራረቡ። ክውስኑ ግን ኣይክእሉን እዮም። ስለምንታይ? ስለምንታይ ከ ክውስኑ ዘይክእሉ? የስ ወደብ ናይ ጅቡቲ ናይ ኬንያ ክጥቀም ይኽእል እየ ክትብል ቀሊል እዩ። ትሕተ ቅርፂ ኣለካ ዶ ካብኡ ቀጥታ ናብ ኣዲስ ኣበባ ክእቱ ዝኽእል? ትሕተ ቅርፂ ተዘይሃኒፅካ ብኣፍካ ዝተዛረብካዮ ትርጉም የለን። ፖርት ሱዳን ክንጥቀም ኢና ይብሉ ነይሮም። ትሕተ ቅርፂ ኣለካ ዶ ካብኡ ከምፅእ ዝኽእል ብስሉጥነት መንገዲ ከምቲ ናይ ኬንያ ከምቲ ናይ ጅቡቲ ዘሎ? ስለዚ ምስ ኤርትራ ርክብ ፅቡቕ እንተዝገብሩ ነይሮም ልክዕ ከምቲ ናይ ጅቡቲ ዘሎ እንተወሓደ ኣብቲ መስመር ናይ ጅቡቲ ካብ ዓሰብ ቆሪፅካ ሓደ 100 ኪሎ ሜተር ምስ ከድካ ምስቲ ናይ ተሰሪሑ ዘሎ ትሕተ ቅርፂ ክትሕውሶ ምኽኣልካ፣ እንተዘየለ ድማ ካልእ መንገዲ ንክትገብር እውን ምስቲ ናይ ቀደም ዘሎ መንገዲ ክትሰርሕ ምኽኣልካ። ስለዚ እቲ ዝቐለለ መንገዲ ንኤርትራ ንኸየርብሑ ኣብ ከመይ መንቀራቕሮ ባዕሎም ኣትሎ ንመለስ ኣብታ ኣርእስትና። Is reeling from high inflation, a shortage of hard currency, and growing external debt repayments after the federal government and a rebellious regional government signed a deal in late 2022 to end two years of armed conflict. The country's external debt totaled $28.2 billion at the end of March, according to government data, including a $1 billion international bond maturing in December 2024, XS 1,151,974,877 equals TE. Between 2006 and 2022, Chinese lenders had committed to extending more than $14 billion in loans to the country, according to Boston University. IMF team in Ethiopia for So ብሓፈሻ ከም ንሪኦ ዘለና ቁጠባ ናይ ኢትዮጵያ ነዚ ይመስል። ብቕልጡፍ እናማዕበለ ዝኸይድ ዘሎ ኩነታት እዩ። ነዚ እናረኣናዮ ክንከይድ ኢና። ኣብዚኣ እስከ ሓንቲ ናይ ኢሳያስ ብዛዕባ እዚ ኩነታት እስከ ቀደም ዝበላ እዚ እዩ ክትብሎ ኣይትኽእልን። ንከምዚኦም ዝኣመሰሉ ጉዳያት ክትፈትሕ ቤትካ ኣመዓራሪኻ ከይሓዝካ ኣብ ግዳም ሓለይቲ ኣለዉ እሞ ንሳቶም ክፈትሑለይ እዮም ኢልካ ክትከይድ ኣብ ሓርገፅን ገበልን ዝብእን ከይድካ ሽግረይ ፍትሑለይ ክትብሎም ናይ ብሓቂ ዘሕዝን ነገራት እዩ። ኣብ ብዙሕ እዋናት ኣብ ሰሜን ብፍላይ ብተደጋጋሚ ክረአ ዝፀንሐ ጌጋ ፀቕጢ ስለ ዝበዝሕ ሓንሳእ ICC ይመፅእ፣ ሓንሳእ ኩነኔ መፅእ፣ ሓንሳእ ናይ እገዳ ውሳኔ ወፅእ። ተዓፃፂፍና ክንወፅእ ንኽእል ኢና፣ ተዓፃፂፍና ክንወፅእ ንኽእል ኢና፣ ተዓፃፂፍና ክንወፅእ ንኽእል ኢና ዝበሃል በላሕቲ ከ ኣለዉ። ከምኡ ከረድኡ ዝፍትኑ ቀፃሊ ተዓፃፂፍካ ዘይውፃእ ተዓፃፂፍካ ክውፃእ ይብለካ። ተዓፃፂፍካ እውን ምስ ተሰባበርካ ክትወፅእ ኣይኮነን፣ ዋላ ክትዕፀፍ ከማን ኣይትኽእል ኢና። ሕጂ ወይ ወያነ ወይ ናይ ኬንያ ስርዓት ናይ ዘባና ጎብለል ክኸውን ምእንቲ ናይ ኣሜሪካ ቤቢ ኮይኑ እንተበልና ምግናን ኣይኮነን። ያ። Diplomatic history of the two nations. In a President of Eritrea meets Deputy Commander of Russian Navy. The visit of the Russian delegation to Eritrea represents a pivotal moment in the diplomatic history of the two nations. In a significant milestone marking the 30th anniversary of diplomatic relations between the Russian Federation and Eritrea, a senior delegation led by Vice Admiral እዛ ቪድዮ እዚኣ፣ እዚኣ ክፋል እዚኣ፣ እዚ ክፋል ሓበሬታ ናይዚ ሓደ ካብቲ ንነዊሕ ዝተጸበናዮ መድረኽ ናይ ኤርትራ እዩ። እዚ ኤርትራ ምናልባት ንድሕሪት ተመሊስና ጽንሕ ኢለ ከርእየኩም እየ። ኣፍ ደገ ባሕሪ ናታ ጽቡቕ ምዃኑን ተደላዪ ምዃኑን ዓለም ምሉእ እዩ ዝፈልጥ ነይሩ። ክሳብ ክንድዚ ግዜ ዝወሰደ ስለምንታይ እዩ? ጽንሕ ኢልና ክንሪኦ ኢና። መጀመርያ ግን እስከ እቲ ብኤሪ ቲቪ ዝተገበረ ሪፖርት ክንርኢ፣ ቢኮዝ ጽቡቕ ገይሮም ስለ ዝገለጽዎ ንዑ። ሚያዝያ ኣማስያኡ ወደባዊት ከተማ ባጽዕ ዝኣተወ ምክትል ኣዛዚ ሓይሊ ባሕሪ ፌደሬሽን ሩስያ ምስ ፕሬዚደንት ኢሳያስ ኣፈወርቂ ኣብ ምድንፋዕ ክልተኣዊ ዝምድና ዘትዩ። ጋዜጠኛ ሻም ተወልደ ካብ ባጽዕ ተወሳኺ ጸብጻብ ኣለዎ። ፕሬዚደንት ኢሳያስ ኣፈወርቅን ምክትል ኣዛዚ ሓይሊ ባሕሪ ፌደሬሽን ሩስያ ምክትል ኣድሚራል ቭላድሚር ካሳቶኖቭን ሎሚ 2 ሚያዝያ ኣብ ሰዓታት ቅድሚ ቀትሪ ኣብ ወደባዊት ከተማ ባጽዕ ተራኺቦም ዘትዮም። እቲ ርክብ መቐጸልታ ናይቲ ኣብ ምዝዛም ወርሒ ሓምለ 2023 ኣብ ከተማ ሴንት ፒተርስበርግ ዝተኻየደ ዋዕላ ሩስያ ኣፍሪቃ ዝተበጽሐ ስምምዓት ብሓፈሻ ኣብ መንጎ ኤርትራን ፌደሬሽን ሩስያን ኣብ ትሕተ ቅርጺ፣ ጸዓት፣ ዕደና፣ ሕርሻ፣ ሃብቲ ባሕሪ፣ ምክልኻልን ጸጥታን ካልእ ጽላታትን ዘሎ ዝምድናን ምትሕብባርን ድማ ብፍላይ ምቹእ ሃዋህው ንኽፍጠር ንምድጋፍን ሓሳብ ንምልውዋጥን ዝዓለመ እዩ። ብተወሳኺ ሰላምን ርግኣትን ዞባ ቀርኒ ኣፍሪቃን ቀይሕ ባሕርን ንኽረጋገጽ ኣብ ልዕሊ እቲ ሃገራትን ህዝብታትን ዞባና ዝገብርዎ ጻዕሪ ፌደሬሽን ሩስያ እውን ብዓቕማ ክትደጋገፍን ኣበርክቶኣ ከተዕዝዝን ኣብ ዘኽእል ነጥብታት ዘትዮም። ኣብቲ ርክብ ብወገን ኤርትራ ሓለቓ ጠቕላሊ ስታፍ ሓይልታት ምክልኻል ጀነራል ፊሊጶስ ወልደ ዮሃንስ፣ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰ፣ ኣዛዚ ማእከል ስልጠና ሓይልታት ምክልኻል ሜጀር ጀነራል ረመዳን ዑስማን ኣውልያይ፣ ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተኽለማርያም፣ ከምኡውን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ብወገን ሩስያ ድማ ኣምባሳደር ኣብ ኤርትራ ኢጎር ሞዝጎን ካልኦትን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣብ ሰዓታት ንግሆ ብምኽትል ኣዛዚ ሓይሊ ባሕሪ ፌደሬሽን ሩስያ፣ ከምኡውን ላዕለዎት ኣዘዝቲ ሰራዊት ኤርትራ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ተሰንዩ፣ ካብ 28 መጋቢት ጀሚራ ኣብ ወደብ ባጽዕ ዑደት ንእትፍጽም ዘላ ወተሃደራዊት መርከብ ሩስያ ተዘዋዊሮም ኣብ ዝተዓዘብሉ፣ ብኣዘዝትን መኮንናትን ናይታ መርከብ መብርሂ ተዋሂብዎ። Если опасность державе грозит, становится Родина, как монолит. Кормили победы сегодня, как сталь. ከም ኣካል ናይቲ መደብ፣ ብምኽንያት መበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ፌደሬሽን ሩስያን፣ ከምኡውን ንኽብሪ ልኡኽ ፌደሬሽን ሩስያን ኣብ ወደብ ባጽዕ ዑደት ተካይድ ዘላ ወተሃደራዊት መርከብ ሩስያን፣ ብ1 ሚያዝያ ኣብ ሰዓታት ምሸት ብኮሚሽን ባህልን ስፖርትን ዝተወደበ ሙዚቃዊ ምርኢት ቀሪቡ። Kasanov, Deputy Commander-in-Chief of the Russian Navy. So፣ ከምዛ ዝሰማዕኩማ እያ እታ ዜና። ኤርትራ ሓደ ዓቢ ነጥበ መቐይሮ ኣብ ጸጥታዊ ኩነታት ናታ ብደረጃ ሃገር ጥራይ ዘይኮነስ ኣብቲ ኣህጉራዊ ወይ ከዓ ኣብቲ ዞባዊ፣ ሶሪ፣ ኣብቲ ዞባዊ ዝግበር ዘሎ ምውግጋን ወይ ከዓ ኣሰላልፋ፣ ምቅያር ናይ ኣሰላልፋታት፣ ሓደ ዓቢ ልዑል ዝኾነ ብቅዓት ብዘለዎ ዲፕሎማሲ፣ ከምኡ እውን ከመይ ጌርካ ስትራተጂ ናትካ ኣብዚ ልክዕ ከምዚ ብርቱዕ ማዕበል ዘለዎ ባሕሪ ከመይ ጌሩ ሓያል ባሕርኛ፣ ብርቱዕ ማዕበል እንታይ ይፈጥር ይብሉ? ብርቱዕ ማዕበል ሓያል ባሕርኛ እዩ ዝፈጥር። ብርቱዕ ንፋስ ድማ ሓያል ገረብ እዩ ዝፈጥር። ብጸጋምን የማንን ዝሃርማ ንፋስ እንተላ ሓንቲ ገረብ ሓያል እያ ትኸውን። ኣብ ባሕሪ ድማ ኣብ በጥ ዝበለ ባሕሪ ዝኸይድ ባሕረኛ ንፉዕ ክኸውን ኣይክእልን እዩ። ብርቱዕ ማዕበል ዘለዎ ላዕልን ታሕትን ክቐትለካ ዝኽእል እውን ደረጃ እንተለዎ ንዑ እንተሓሊፍካ ብርቱዕ ባሕረኛ ንስኻ ኢኻ ትኸውን። ኤርትራ ድማ መራሕቲ ናይ ኤርትራ እቲ ዝበርትዐ ማዕበል ዝኾነ ይኹን ኣብ ኣፍሪቃ ዘሎ መንግስቲ ክወርዶ ዝኽእል ወይ ከጋጥሞ ዝኽእል ማዕበል ልዕሊ መራሕቲ ናይ ኤርትራ ዝተሃረመ መርሕነት ክህሉ ከም ዘይክእል ርግፀኛ ኮይነ ክዛረብ እኽእል። ዝተሃረሙ ክህልዉ ይኽእሉ እዮም። ጠጠው ኢሎም ንዑ ሓሊፎም መርከቦም ናብቲ ዕላማ ከም ትበፅሕ ዝገበሩ ግን ኣብ ኤርትራ ዘለዉ መርሕነት እዮም። እዚኣ ቢግ ኮምፕሊመንት ብዘይ ቃል ዓለም ብዘይ ነግ ፈረግ። ኣነ ነዚ ክብል ከለኹ ንዝተወሰነ እዋን ነቲ ኣካይዳ ናቶም ይርድኦ ይነበርኩም። ቅድሚ ሕጂ እውን ከምኡ ኢለኩም። ኣነ ኤርትራዊ እየ። እዚ መርሕነት እዚ ሒዝዎ ዝኸይድ ዝነበረ ኣብ መንጎይን ኣብ መንጎ መርሕነት ናይ ኤርትራ ዓቢ ፍልልይ ከም ዘሎ በዚ እየ ዝፈልጥ። ኣነ ዝረኣየኒ እቲ ናተይ ጠመተ ክንዲ እቲ ናቶም ጠመተ ኣይኮነን። ኣነ ዝረኣየኒ ዝነበረ እቲ ዝነበረ ተፅዕኖ ናይ ኤርትራ፣ ኤርትራ ካብ ክትወፅእ ኣይትኽእል እያ ዝብል እምነት ነይሩኒ። ምኽንያቱ ከም ኤርትራ ዝኣመሰለ ንእሽተይ ሃገር ምስ ከም በዓል ኣሜሪካ ዝኣመሰላ ዓበይቲ ኢምፓየርስ ወይ ከዓ ንግስነታት ታትነት ዝነብራ ገጢማ ክትዕወት ኣይትኽእልን እያ። ገጅፍ ዋጋ ከተኽፍለና ጥራይ ዘይኮነሲ ንኤርትራ ካብ ህላወ ከተጥፋያ፣ ነቲ መርሕነት ጥራይ ዘይኮነስ ነቲ ሃገር እውን ከተጥፋያ ዝብል ዓብ ዓብ ስግኣት ነይሩኒ። ናተይ ፖለቲካዊ ኣካይዳ ድማ ካብዚ ስግኣት እዚ ዘንብቦ ዝነበርኩ ዝብገስ እዩ ነይሩ። እንታይ እየ ዝብል ነይረ? ወይ ጎቦ ኩን ወይ ናብ ጎቦ ተጸጋዕ እየ ዝብል ነይረ። እዛ ምስላ እዚኣ ካብ ኣቦታትና ዝመጸት እያ። ሓደ ሓደ ግዜ ግን ጸገም ኣለዋ እዚኣ ምስላ እዚኣ። ሓደ ሓደ ግዜ ንስኻ ጎቦ ክትከውን ክትክእል ኣለካ። ክሳብ ጎቦ ክትኸውን ድማ ክትነግስ ክትክእል ኣለካ። እዚ ኤርትራ ዝተኸተለቶ ድማ ኤግዛክትሊ ከምኡ እዩ። ናብ ራሽያ ኣይኮነን ተጸጊዓ፣ ራሽያ ትጽግዓ ዘላ። ማይ ፒፕል፣ እዚኣ ክትርዳእና ክትክእል ኣለዋ። ኤርትራ ናብ ራሽያ ትጽጋዕ የላን ኣብዚ እዋን እዚ። ራሽያ እያ ናብ ኤርትራ ትጽጋዕ ዘላ። ስለምንታይ? ኤርትራ ብናይ ራሽያ ሓገዝ ትረኽቦ ነገር የብላን፣ ወይ ዘለዋ ስግኣት ራሽያ ሓጊዛ ከተድሕና ኣይትኽእልን እያ። ኤርትራ ክሊርሊ እያ ትፈልጦ ነዚ። ከመይ ገይራ ትፈልጦ ኤርትራ ንእሽተይ ሃገር እንድያ ክትብሉ ትኽእሉ። ወይለከ ንሕብረት ሶቪየት እኮ ምስ ደርጊ ኩሉ ዘለዋ ኣፅዋርን ሰራዊትን ኣዘዝቲ ናይ ሰራዊትን ንኸዋግኡ ጥራይ ዘይኮነስ ኤርትራ ክሳብ ትማርኾም፣ ህዝባዊ ግንባር ክሳብ ዝማርኾም ደረጃ ኣብ ግንባር ናይ ናቕፋ መፂኦም ዝዋጋእ ዝነበረ፣ ሓገዝ ዝገብሩላ ዝነበሩ እኮ ትማሊ ንደርጊ ነይሩ፣ ኢትዮጵያ እዩ ነይሩ። ስለዚ ሕብረት ሶቪየት፣ ብዘይ ሕብረት ሶቪየት ሃገር ናፅነት ኣውፅያ ሃገር ከተውሕስን ክትቅፅልን ከም ትኽእል ናይ ራሻ ሓገዝ ኣየድልያን እዩ ኤርትራ። ኣይኮነን ሎሚ፣ እቲ ትማሊ እውን ኣየድልያን እዩ ነይሩ። ስለዚ ኣብዚ እዋን እዚ ክንጋገዮ ዘይብልና፣ ራሻ መፅያ ባፅዕ ምስ ኤርትራ ስለተራኸበት ፍሉይ ረድኤት ንኤርትራ ክትገብረላ ትኽእል ስለ ዘሎ ማለት ኣይኮነን። እንተኾነ ሽርክነት ኣገዳስነት ኣለዎ። ሽርክነት ኣገዳስነት ኣለዎ ኣብዚ ዓለም እዚ። እዛ ዓለም እዚኣ ንነብራ እናሃለና ከለና ሽርክነት ኩሉ ግዜ እዩ ዘድልየና። እዚኣ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር ወ ገዲም ተጋዳላይ ረጒድ ገበር፣ ኣለኻ ዶ ኣለኻስ ክንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር፣ እወ እወ፣ ክዳን ከዲንካልና ነዛ ሃገር። ሽርክነት ሽርሒ ጉርሒ ጉራ ታህዲድ ኣይነፍሒ። ራእየ በለ እንተኮይኑ መፍትሒ፣ ዝገባብ ኮይኑ መፍትሒ። ሕቆ ከውሒ ኣባ ጎብየ ልቢ ዕብዮ ኲናት ኣበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዮ ኲናት ኣበየ። እዚኣ ናይ ወዲ ትኹል ደርፊ ብዙሕ እያ ንድሕሪት ትመልሰኒ፣ ብኸመይ እየ ብዙሕ ግዜ ዘምፅኣ። ኣባ ጎብየሲ ኣካይዳ ናቱ ኩሉ ግዜ ካልእ እውን ኣላ ዘረባ፣ ኣብ ካልእ ግዜ እውን ኣጋጢመ እያ። እዚኣ ናይ ኣባ ጎብየ ትብል ልክዕ ምስዚ ናይ ህዝባዊ ግንባር ኣካይዳ ትሰማማዕ እያ። ከምኡ እውን እቲ ኣርማ ናቶም ገመል ክገብርዎ ከለዉ ኤግዛክትሊ ወዲ ብርሃ እውን ይብላ እዚኣ ናይ ብሓቂ ትርጉም ዘለዎ እዩ። ኩሉ ነገራቶም ገመል ተፃዋርነት ኣለዎ። ሪሊ ኣይ ዶንት ኖው እቲ ኣመፃፅኣ ናይቲ ነገራት ናቶም ነዊሕ ዓመታት ኣብ ቃልሲ ስለ ዝፀንሑ እቲ ዝጥቀሙሉ ኣርማታት ኤግዛክትሊ ነቲ ናቶም ቢሄቪየር ዘንፀባርቕ እዩ። ኤግዛክትሊ 100% ምስቲ ናቶም ኣካይዳ ዝገጥም እዩ። ገመል ክብሉ ከሎ ኣብ ኩሉ እዮም ዝጥቀምሉ። ተረዲኦምሎም? እቲ ገመልሲ፣ ኣርማ ናይ ገመልሲ ሓደ ንስለ ዘረባ ኣይኮነን እቲ ገመል ኮይኑ፣ ኣብቲ ጉዕዞ ታሪክ ናቶም ካብ እንስሳታት ናይ ኤርትራ ብፍሉይ ፍቅሪ ናይ ገመል ስለ ዘለና ወይ ገለ ጥራይ ዘይኮነሲ ኣብቲ ሰውራ ዓብ ኣበርክቶ ስለ ዝነበሮ እዩ። ካልኣይ ባህሪ ናይቲ ገመል ምዚ ናቶም ኣዝዩ ዝቃዶ። እዚ ናይ ራሻ ንሪኦ ዘለና ትማሊ ጸላኢቶም እያ ነይራ። ራሻ ኣይኮነትን፣ ሕብረት ሶቪየት እቲ መርሕነት ሽዑ ዝነበረ እዩ። ስለዚ ቀዋሚ ጸላኢ ከም ዘየለ ቀዋሚ ረብሓ ጥራይ እዩ። ሽርክነታት ይቀያየሩ እዮም። ኩሉ ግዜ ንስኻ መትከልካ ሒዝካ ትኸይድ እንድሕር ኮይንካ እቶም ንፋሳት ላዕልን ታሕትን ኢሎም ዝግ ምስ በሉ እቶም ንዓኻ ብቅዓትካ ዝፈልጡ፣ ናትካ ጽባቐ ዘለልዩ፣ ናትካ ኣገዳስነት ዝፈልጡ መጺኦም ኣብ ዓድኻ መጺኦም ክልምኑኻ እዮም። ጸጋታቶም ሒዞም መጺኦም ኣብ ኣፍ ደገኻ ይመጹ። ልክዕ ከምዚ እዚ ሰውራ እዚ፣ እዚ ህዝባዊ ግንባር እዚ ዘሎ መርሕነት እቲ ዝለዓለ ፈተነ ናይ ኣብ ኣፍሪካ ዋላ ብደረጃ ዓለም እውን ክንብሎ ንኽእል ኢና። ከም ንእሽተይ ሃገር፣ ከም ውልዶ ሃገር እቲ ዝለዓለ ፈተና ከም ወርቂ ብሓዊ ተፈቲኑ ዝሓለፈ መርሕነትን ሃገርን ኢና ንርኢ ዘለና። ብዘይ ቃል ዓለም እዚ ናይ ራሻ ፍሉይ ነገር ናይ ኤርትራ ክገብረላ ወይ ስለ ዘሎ ኣይኮነን፣ ግን ከምዚ ዓይነት ምስ ሱፐር ፓወር ደረጃ መፅያ ፊት ንፊት ከም ሓደ ጉንብሕ ምንብሕ እናበልካ ዘይኮነሲ ኣብ ዓድኻ ኣፍ ልብኻ ነፊሕካ ኤርትራ ኣብዚ እዋን እዚ ዝኾነ ይኹን ሓይሊ ቻይና ይኹን ኣሜሪካ ይኹን ራሻ ክእዝዛ ናብ ዝደለየ ክጥምዝዛ ዝኽእል ሃገር ኣይኮነትን። እንታይ ደኣ ምስ ዝመረፀቶ ብሕርያ ናታ ናፅነትና ናፃ ሕርያና ገለ ትብል ቴማ ነይራ ኣብ ዝሓለፈት እዋን። ስለዚ ኩሉ ነገራቶም ብሕርያ ናቶም ብምርጫ ናቶም ዝገብርዎ ዘለዉ እዩ። And I think ድሕሪ ተመሊስካ ተሪኻ ኩሉ እቲ ቃልሲ ናቶም ነዚ ይመስል። እዚኣ ራእይዋ ሕጂ። 2003, President Isaias Afwerki, Min of Defense and Commander of Eritrean Navy, visited the CJTF HOA Operational HDQ as part of counterterrorism mission aboard the high-tech flagship USS Mount Whitney. The ship arrived in the region on December ኣብ 2002 ፕሬዚደንት ኢሳያስ፣ ኣብ 2003 ፕሬዚደንት ኢሳያስ ንሓንቲ መርከብ ናይ ሓይሊ ባሕሪ ናይ ኣሜሪካ ተራኺቡ ኣዘራሪቡ ነይሩ። ኣብ ባፅዕ መፅያ ነይራ ንክልተ መዓልቲ ሽርክነታት ክገብሩ። እዚ ግዜ እዚ እቶም ትፈልጥዎ ዝያዳ ከተብርህዎ ትኽእሉ ኣብ ኮሜንት። ግን እዚ ግዜ እዚ ኣሜሪካ ናብ ጅቡቲ ዘይኣተወትሉ ዝነበረት ግዜ እዩ። ኣሜሪካ ኩሉ እቲ ታሪኻ ካብ 1940 ጀሚሩ ክሳብ እዚ ሕጂ እዋን ተሪና ኤርትራ ልዑል ኣገዳስነት እዩ ዘለዋ። እንታይ ግን ኣሜሪካ ትፈልጥ መሲልኩም? ኣብ ታሪኽ ኣብ ዝሓለፈ ብፍላይ ድሕሪ ካልኣይ ኩናት ዓለም ኣሜሪካ ሓደ ነገር እያ ትፈልጥ። ትደልዮ ነገር ኣይትልምን እያ፣ ጎቢጣ እያ ትወስዶ። ተዘይሂብካያ ድማ ነቲ መንግስቲ ብዝተፈላለየ መንገዲ ኣይኮነን ኣብ ኣፍሪካ፣ ኣብ ኤሮጳን ኣብ ካልእ ሃገርን ዝሰርሓላ ታክቲክ እዚ። There is a reason CIA ዝበሃል ዘለዎ። ስለዚ CIA ዝበሃል ነቲ ዘሎ መንግስቲ ከምቲ ዝደልይዎ እንተዘይኮይኑሎም ንሶም ኣይኮኑን ስትራተጂ ናቶም ዝቕይሩ። ኖ፣ ኖ፣ ኖ። ልክዕ መርከብ ኣለኻ፣ ማዕበል እንተመፂካ እንታይ ትገብር? ብናይ ኣሜሪካ ኣተሓሳስባ ነቲ ማዕበል ክትሰብሮ ኣለካ፣ ንስኻ ክትተዓፃፀፍ ኣለካ ኣይኮነን። ካልኦት ሃገራት እየን ከምኡ ክገብራ ዘለወን። ስለዚ መንግስቲ ኤርትራ ከምኡ ኣይኮነን። እዚ ሰውራ እዚ ካልእ ዓይነት ኣተሓሳስባን ታሪኽን ኣካይዳን ዘለዎ እዩ። ንኣሜሪካ ክላሳለሱላ ፈቲኖም እዮም። ትዕቢት ኣይነበሮምን ኣብቲ ግዜ እቲ። ዝከኣል ምልምላም ክገብሩላ ደልዮም እዮም። እቲ ፀገም ግን ኣሜሪካ ካብ ኤርትራ ንላዕሊ ዝለማለሙ ዝደለኹም ውሰዱ ዝብልዎም መንግስታት ዝለመዱ እዮም። ተረዲኹም ኣለኹም? ንሕና ብንብለኩም ኪዱ ዝብሉ ወይ ካሲ ክልቴና ተረዳዲእና ንግበር ዝብል ዘይኮነሲ ዝደለኹም ግበሩ ዝብል ዓይነት መንግስቲ ኣብ ኣፍሪካ ዘሎ። ስለዚ ሪኦም ሪኦም ናብ መን ከይዶም? ናብ ጅቡቲ ከይዶም። ኤርትራ ኩሉ ዘድሊ ምትሕግጋዝ ክትገብረሎም ድልውነት ነይርዋ፣ ኣይደለይዋን። ስለምንታይ ኣይደለይዋን? ንኤርትራ ከም ሃገር ክትህሉ ስለ ዘይደለዩ ጥራይ። እቲ ሽርክነት መንግስቲ ኤርትራ ክቦም ዝኽእል እኹል ስለ ዘይኮነ ኣይኮነን። እንታይ ደኣ ኤርትራ ኣመና ስለ ተገድሶም ዝነበረት እዚ መንግስቲ ኣብ ኤርትራ ዘሎ ክእለ ክኽእል ኣለዎ። ንሱ ንክእለ እንተኮይኑ እንታይ ክንገብር ኣለና? መጀመርያ ኣብተን ዙርያ ዘለዋ ሃገራት ፅቡቕ ዝኾነ ቤዝ ክህልወና ኣለዎ። ስዑድ ዓረብ ብንየው፣ ጅቡቲ በዚ፣ ኢትዮጵያ በዚ፣ ሱዳን ድማ ዝኾነ ክኣትዋ ከም ዘይክእል ማለት እዩ። ክንገብር ኢና። እንታይ ክንገብር ኢና ሽዑ? እዛ ኣብ ኤርትራ ዘሎ 3 ሚልዮን ኩሉ ግዜ እዮም ኣትሒቶም ዝርእይዎ። 3 400 ሚልዮን፣ 4 ሚልዮን ህዝቢ ዘለዎ ሃገር እዩ። ነዚኣ ጨቢጥና ብቁጠባ ተሒዝናዮ እቲ ህዝቢ ክሃድም እዩ። ምስ ሃደመ ውሑድ ህዝቢ ተርፍ እዩ። እቲ ስርዓት ድማ ህዝቢ ስለ ዘይብሉ ዝገብር የብሉን። ኣብዚ ድማ ንሕና 100 ሚልዮን ህዝቢ ዘለዎ ሃገር ሒዝና ኣለና። እንድሕሪ እንተ ባዕሉ ሮኽመሽ ኢሉ መይቱ ፅቡቕ፣ እንተዘየለ ድማ ኣብ ዘለና ሓይሊ ድሌትና ክንገብሮ ንኽእል። ኣብ ኢትዮጵያ ብኡ ጌርና ድሌትና ክነሳልጥ ንኽእል። እዚ ነይሩ እቲ ስትራተጂ። እዚ ስትራተጂ እዚ እሳቶም ታሪክ ናይ ኤርትራ ከንብቡ ትዕቢት ስለ ዘለዎም ታሪክ ናይ ኤርትራ ከንብቡ ይክእሉን እዮም። እምበር እንተዘንብብዎ ነይሮም ኣይኮነን ሃገር ሒዙ ዘሎ 3 ሚልዮን ኣብ ናቕፋ ኮፍ ኢሉ ከሎ ራሻ ምልእቲ ምስ ኩሉ ኣፅዋራታ ንኢትዮጵያ እናሓገዘት ከላ ዘይሰዓርዎ ሲ ከመይ ገይሮም እዮም ሎሚ ባንክን ታንክን ዝሓዙ ክንስዕሮም ኢሎም ሓሰቡ ነይሮም። ግን ኣብቲ ኢንተርቪዋት ናቱ ኢሳያስ ብዙሕ ግዜ ዝብሎ ፕሬዚደንት ኢሳያስ ሚስካልኩሌሽን እቲ ዝገብርዎን ዝፅሕፍዎን እውን ኣይርድኦምን እዩ ዝብል። He's right፣ ኣይርድኦምን እዩ። ምክንያቱ እንተዝርዱ ነይሮም ኩሉ እቲ ዝገብርዎ ዘለዉ ቅማረታት ኣብ ማይ ገበርዎ እናበለ ይዛረብ። ነዊሕ ተዛሪበ ኣለኹ። But there is a reason እዚ ኩሉ ዝኸደቶ። ኣብዚ እዋን እዚ ኤርትራ ብብዙሓት ሃገራት ተደላይት እያ። ህንዲ ትደሊ እያ፣ ኣብኡ ምስ ኤርትራ ብዙሕ ልምምዳት ሓይሊ ባሕሪ ትገብር እያ ኣብቲ ቦታ። ህንዲ እውን ትደሊ እያ፣ ዓቕሚ ስለ ዘይብላ። ቻይና ትደሊ እያ ኣብ ኤርትራ። ሕጂ ድማ ነቲ ዘሎ ተበግሶታት ራሻ ዝያዳ ትደልየሉ። ንራሻ እዚ ቦታ እዚ ካብ መጠን ላዕሊ ዘገድሳ። I know the problem። ሕጂ ዋላ ምስ ኤርትራ ብዙሕ ስምምዕ ገይሮም ክህልዉ ይኽእሉ እዮም፣ ግን ኣይክዛረቡን እዮም። ስለምንታይ? ክልተ እዝኑ ከፊቱ ዝፅበ ዘሎ ኣሜሪካ ዝበሃል ሃገር ስለ ዘሎ፣ ኣብቲ ኣንቴናታቱ ናብ ኤርትራ ገፁ ገቲሩ ዘሎ። እዚ ድማ ካበይ ትሪኦ? ብወገን ኢትዮጵያ ዝወፅእ ዘሎ ነዚ ኩነታት እዚ ብዙሕ ግዜ፣ ሕጂ ዓቢ ናይ መንጎ ራሻን ኢትዮጵያን፣ ራሻን ኣሜሪካን ዝግበር ምክርኻር ኣብቲ ዞባ እቲ ሕንፍሽፍሽ ክፈጥረልና እዩ፣ ገለ መለ ብዙሕ ትንተናታት እዩ ዝወሃቦ ዘሎ። But at the end of the day ኤርትራ ናፃ ዝኾነት ሃገር ሕሩያ ትገብር፣ ዘዋፅኣ መንገዲ እትኽተል እያ። እዚ ንሪኦ ዘለና ድማ exactly ንዑ ዘንፀባርቕ እዩ። እስከ ሕጂ ናብ ካልእ ኣርእስቲ ከይሰገርኩ ከለኹ ንእሽተይ ነዚኣ ንስማዕ እያ። November 12, 2002. 21 years later, on April 2, 2024, President Isaias Afwerki visited the Russian frigate Marshal Shaposhnikov, calling at Massawa port in Eritrea. The visit is the first by a Russian warship to Eritrea in Russia's modern history. President Isaias left a note in the book of honorary guests, and in memory of his visit to the ship, he was ጉብዝና የብልካ። ስጋኻ ጸላእትና ሲ ርኢ ኣቢሎም ንኣብነት ቁመትካ የክልዋ። ጉብዝና የብልካ። ስጋኻ ቁንጹ ወይ እቶም መራሕትኻ ኣሪጎም ኢሎም ይሓስቡ። እቲ መሬትካ ቃድራ እዩ፣ ትርጉም ዘይብሉ መሬት እዩ ይብሉ። ዋሕዲ ቁጽርኻ ውሑድ እዩ ኢሎም ይሓስቡ። ብዙሕ ግዜ እዚ ናይ ኢትዮጵያ ቀመር እዩ ወይ ናይ ጸላእትና ቀመር እዩ። ዋላ ናይቶም ምዕራባውያን ማለት ናይቶም ዓበይቲ ሃገራት ከም በዓል ኣሜሪካ፣ ዋላ እውን በዓል ሶቪየት ኣብ ግዜ ምብራቕ ወገን ኣብ ዝነበረሉ ደርጊ፣ ኪባ፣ የመን፣ ሶቪየት ሕብረት ሓጊዞም እዮም። ኣሜሪካ ከዓ ቅድሚኡ እስራኤል ኣሜሪካ ሓጊዞም እዮም። ሕጂ ከዓ ኣሜሪካ ካልኦት ከምኡ ናይ ምዕራብ ሃገራት ይሕግዝዎ ኣለዉ። ክሕግዙ ከለዉ ኩሉ ግዜ እታ ዝጋገይዋ ኣይትፍለጥን እያ ናይ ህዝቢ ኤርትራ ብቕዓት። ኣይትርዳእና ከባድ ምስጢር እዩ። ኣብ ናቕፋ ነይራ፣ ኣብ ሳሕል ምሉእ ነይራ። ሕጂ ኸ ትቕጽል ኣላ እታ ምስጢር። ህዝበይ ንስኻ ጽላለይ፣ ማሙቐይ ክዳነይ፣ ዘይናኻ ሒዘ እንዳቐለይ፣ ኣለኹ ዝብል ከም ዓለመይ፣ መመሊስካ ሰስን፣ መመሊስካ በርኽ ጽጋብ፣ ሽሻይ ዓስላ ዝዓደይ። ሕድሪ ሰማታት ሕሎ ብዘይ ዝኾነ ነጋሪት ኣለኹ ትብሎ ወገንካ። ወረጃ ባሕሪ እማ ኩሉ ትሑስ ኣብቲ ለይተርፈካ። መምክር ጭውነት ንዓለም ደኺምካን ረጊጽካን ምብላዕ ዘሐብን ክቡር ባህልኻ። ሓቂ። እኹላ ሰጓና ፍጹም ዘይትጥበብ ሰፊሕ ልቦናኻ። የለን ከማኻ ጸገም ዘይስዕሮ ሓቦ ተቐኒትካ ንዕረት ደምዕሮ መን እሞ ክብለካየ ሕቆ ሃገር ረቢ ይሓልኻ ትዕቢምካ ንበር። ግዜ ንነብሰይ ኣነ ኣይፈልጣን። ሕጂ ምስ ፍጹም ገለ ብገለ ገለ ክንባእስ ንኽእል ወይ ገለ ወይ ንኳረ ንኽእል ብዝኾነ መንገዲ። ጸላኢ ንጽእ ክብል ከሎ ግን ሓደ ኢና ንኸውን። ሽዑ ንሽዑ ንርስዖ ነቲ ሕርቃንና። ሽዑ ንሽዑ ነቲ ካልእ ንብሎ ዝነበርና ከም ዝተገብረኒ ብሓንሳእ ኣብ ሓንቲ ሰጢምና ንኸይድ። እዚ ክፈልጦ ይክእልን እዩ ዝኾነ ጸላኢ። ከመይ ኢሉ እዩ ዝመጽእ? ወዲ ሰብ ብኹሉ ኩሉ ዝበዝሕ ሰብ ንዋይ የሸግሮ፣ ገንዘብ ይደሊ፣ ህይወት ከኣ ይደሊ። እቲ ናይ ኤርትራ ሰብ ግን ክሳዕ ሕጂ ኖኖ ኣነ ዘይሞትኩ ስደደኒ ንሞትኩ እዩ ዝብለካ ዘሎ። ዋ፣ ኖኖ እቲ ጽናሕ እንደ ዝብለካ ዘለኹ በቲ ጽናሕ ዝብለካ ኣለኹ ትረፍ። ኣይትኽእልን ኢኻ፣ ሓደ ሓሚምካ ኣለኻ፣ ሰንኪልካ ኣለኻ። ዘለኻ ህፃን ኢኻ፣ ደሓን ከኣ ብኻልእ መንገዲ እውን ተድልየና ኢኻ ጽናሕ እንዳተባህለ፣ ኖ፣ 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 ከምኡ ይትበለኒ። ናብ ጥይት ዝጎይ ሓይሊ ኣሎ ድዩ? እዚ ምስጢር እዚ ደሊኻ፣ ሓደ ሓደ ግዜ ንነብስኻ፣ ምኽንያቱ ኣነ ሲ ዘይርስዓ፣ ኣብ እንዳ ቆልቃል በርቲዕና እቲ ውግእ ማለት እዩ። እንዳ ቆልቃል ዝበሃል ኣብቲ ናይ ስራሕ ተወራሪ እዩ። ልክዕ እዚ እውን ምስ ናቕፋ ዝተኣሳሰር ማለት እንዲ፣ ግን ናይ ግንባር ሓልሓል ቦታ እዩ። ሕጂ ሄሊኮፕተራት ዘን ሰሰጉ ዝበሃላ ከምዚ ኢለን ብታሕቲ እንዳወረዳ እየን ዝምንጥላኻ። መንገዲ ክንደይ ሰዓታት ኢኻ ትብሎ? መንገዲ ሓደ መዓልቲ ክኸውን ይኽእል ኢኻ ማይ ተመጽእ። እቲ ማይ መጀመርያ ኣብታ ኣብኡ ዘላ ሕንኳኽ ቦታ ከምዚ ኢሉ ዝተሸግሸጎ እዩ፣ ፃሕታር ማለት እዩ ናይ ማይ ውሽጢ ውሽጢ። ካብኡ ቅድም ብመኽደኒ ጀሪካን ጌርካ ኣብ ኮዝ ትመልኦ፣ ካብ ኮዝ ናብ ጀሪካን ትመልኦ። ክትኣቱ ናብ ድፋዕካ እታ ኣሃዱ ተቐይራ ትጸንሕ። እቲ ውግእ ከቢድ እዩ ነይሩ። ቁልቋል ጥራሕ እዩ ዕርድና ኸኣ። እቲ ቁልቋል ከኣ እታ ሞርተር መጺኣ እኻ ትዘብጦ። ሓሙሽተ ሽዱሽተ ስውኡና። ኣብ ከቢድ ግዜ ኢና ነርና። ዳርጋ በርቲዑ እቲ ውግእ። ሽዑ እምባእ ኢልና ንሕድሕድና፣ ሻዕብያስ ኣበይ ኣሎ ኢልና። ኣበይ ኣሎ ሻዕብያ? እንታይ ኮይኑ እዩ ዘይርእየና ዘሎ ሻዕብያ? ንሕና እኮ ኢና። መን እዩ ሻዕብያ ሕጂ? መን እዩ ሻዕብያ? ዋ። ንሕና ኢና እኮ እቶም ንዋጋእ ዘለና ኣብዚ ግንባር። ግን ሻዕብያ ኣበይ ኣሎ ኢልና። ምኽንያቱ ንሻዕብያ ነንሓድሕድና ኢና ንደልዮ። እቲ ሻዕብያ ኣበይ ኣሎ? ስለዚ ምስጢር እዩ። ንሻዕብያ ዝፈልጥ ዋላ ሓደ የለን። ኣነ ሻዕብያ እየ፣ ኣባሓጎይ ሻዕብያ እዩ። ዓባየይ ሻዕብያ፣ ጓለይ ሻዕብያ፣ ወደይ ሻዕብያ፣ ሻዕብያ እዩ፣ ኩሉ ሻዕብያ። ከመይ Yeah, it's incredible, incredible story. እስከዚኣ ስምዕዋ፣ ሓንቲ ብዚ ለንቀነ ትወፅእ ዘላ፣ ለንቀነ ዝረኣኽዋ ቪድዮ እያ። Very, very interesting. ወለዶ፣ እዛ ዓዲ ርኢኻያ ኣለኻ። ዓዲ ኮይና ክትቅጽል ኣይትኽእልን እያ። ንስኻ ድማ እዚ ኩሉ ጸገማት ካበይንኻ ክትከውን ኣይትኽእልን ኢኻ። ዓቕሚ እውን የብልካን። ስለዚ ምስ ስግር መረብ ዘሎ ሓውኻ ክንሕውሰካ ኢና። ሽዑ እዚ ኩሉ ጸገማትካ ዝፍታሕ። ነዚ ክንገብር ግን መጀመርታ ክትዳኸም ስለ ዘለካ መንግስትኻ ቅተል። ሽዑ ብዘይ ጸገም ባዕልና ክንሕውሰካ ኢና ተባህሉ። እዚ ውድቀት ናይ ሕብረተሰብ እኮ እዩ። እንታይ እዚ እኮ ጀነሬሽን። ሓደ ካብ ወለዶይ ኣብቲ ግዜ ኣብ ኮሌጅ እየ ነይረ። ኣብ ሞባይለይ ዝሰገረ ቪድዮ እናረኣኹ መደረ ናይዞም ሰባት ርኢ። እዞም ሰባት ክሳብ ሽዑ ብደንበ ተቃውሞ ዝብል ስም ጥራይ እየ ዝፈልጦም ነይረ። ተቐቢርናስ መቓብርናስ ክድፈር እዩ። ተቐቢርና እንነብረሉስ ነገር ኣይኮነን። ነዚ መምሃሪ ሓደ ኣብቲ ጦርነት እዋን ናይ መለስ እኮ መቓብር ክወፀእ ኣለዎ ተባሂሉ ይውጋዕ ነይሩ። ናይ ደቂ እስጢፋኖስ እኮ ን3 ዓመት፣ ን30 ዓመት ዝተቐበረ መቓብር እኮ ናብ ደብረ ኢባት ወይ ዳሕራይ ደብረ ብርሃን ዝተባህለ ተወሲዱ ተቓፂሉ። ናይ ፀላኢኻ ባህሪ ዘይምፍላጥ ንፀላኢኻ እውን ዋላ ተዓረቆ ምዕራቕ ፅቡቕ እዩ፣ ግን ታዕርቂ ኣበይ ኣላ ኢልካ ኦዲት ምግባር በብዘመኑ በብወቕቱ ኣበይ ኣሎ እናበልካ ምዕቃን በሊሕነት እዩ። እዚ ብልሓት፣ እዚ በሊሕነት እዚ ኣይነበረናን። ሕዚ ግን እዞም ሰባት ናይ ብሓቂ ድዮም ዝዛረቡ ዘለዉ? እዚ ሕልሚ ዓባይ ትግራይ ዶ ዋላ ገለመለ? በቃ ክንደይ መስዋእቲ ተኸፊልዋ ዝመፀት ሃገር ተዛሪቦም ክሸጥዋ ናይ ብልቦም ድዮም? እዚ ዘረባ ዋላ ብኣካል እንተዘይወዓልናዮ ኣብ ከብሒ ታሪኽና ኣሎ። ብልክዕ እዚ ቃና እዚ ቃና ደንበ ኣንድነት እዩ። ኣቱም ሰባት እዛ ቸዝ ደኣ ናበይ እያ ተመሊሳ? እዚ ኩሉ ነጥብታት ንቕድሚት እየ ዝኸይድ ዘለኹ ዶ ኣይኮነትን ትብል ነይራ? እዚ ደኣ ጉዕዞ ድሕሪት እንድዩ ነይሩ። እዚ ኩሉ ጉዕዞ እምበኣር እታ ቸዝ ናብ 50ታት እያ ክትምለስ ተደልዩ። ናይ ትግራይ ትግርኛ ኣንድነት። እሞኸ ክንደይ ይረፉ። ምስቲ ኣሽሓት ስዉኣት ዘኽፈለና ጸላኢ ምስኡ ኣብ ታንኩ ተወጢሖም ክመጹ። ንሱ ደኣ ቅድሚ ሕጂ ምሽ ታንኪ ሒዙ መጺኡ ነይሩ። ደሓን ተስፌ ደሓን ክመጻካ ኢና ደሓን ጸገም የለ። እንታይ መሲልካ? ኣነሲ ኣባል ግሩብ መጻ ኮይነ ን4 ዓመት ከይደ እንዴ ዋላ ኣብቲ ግሩብ እንዳምጽኡ ንስኻ ዲኻ እንዳበሉ ይጫረቁለይ ነይሮም። ሕጂ እንታይ መሲልካ? ኣብዚ መንእሰይ ዝወርድ ዘሎ ሓደጋ ቀሊል ከይመስለኩም ክቡራት ኣሕዋት። ሕጂ ሰባት እዮም ኣነ ማእምና ኮይነ ክነግረካ ሰባት እዮም ረእዮ እዚ ሓዊ እዚ እውን ህግደፍ እዮም ኢሎምካ ዝኾኑ ማእምና ሕጂ ኣነ ከምኡ እየ ዝጥርጥር። እዚ እውን ኣየኺደናን እዩ። ኣነ ዋጋ ኢና ንኸፍል 4 5 ዓመት ኣነ ፌስቡክ ኣይፈልጦን እየ ነዚ ሓወይ ትሪኦ ዘለኻ ማለት እዩ። እቲ ዋጋ ቃልሲ ንኸፍሎ ዘለና ሲ ኣብ ስድራና ሕንፍሽፍሽ ወለዲ መፂኦም ንዓኻ ክረግሙ ንዕኡ ክረግሙ ቀሊል ዋጋ ኣይኮናን ንኸፍል ዘለና ማለት እዩ። ሕጂ እዚ ሓወይ ንህለካ ሌለለይ ኣከለን እንዳሉ ክፈልዩና፣ ስረን እንዳሉ ክፈልዩና፣ ሓማሴን እንዳሉ ክፈልዩና፣ ሰንሒት ከረን ኢሎም ክፈልዩና፣ ጋሽ ባርካ ምዕራብ እንዳበሉ ክፈልዩና፣ ሳሕል ናቕፋ እንዳሉ ክፈልዩና፣ ደንከል ሰማር ኢሎም ክፈልዩና፣ ደንከል ባጽዕ ኢሎም ክፈልዩና፣ ኣሽማቶም ዘይፍለጥ ቀደም ዝሸጡና። ሳላ ጅግና ሃገር መጽያትልና፣ ሳላ ጅግና ሃገር መጽያትልና። ደቂ ኤረይ ብምሉኣትኩም ይቅርታ። ኤረይ ሃገረይ ኣነ ብገንዘብ ተደሊለ ንግዚኡ ብዘይጠቅም ረብሓታት ኣነ ተደሊለ ንሃገረይ ሸይጠያ ነይረ። ድሕሪ ሕጂ ኣነ ሃገራዊ ሓውኹም ባባ ሓድሽ ዝነበረ ሓድሽ ሃገራዊ ብዝብል መፅየ ኣለኹ። ኣነ ኤርትራዊ እየ። ንመንግስተይ ኩሉ ግዜ ይድግፉ እየ። እዚ ምስ ትግራይ ዝነበረኒ፣ እዚ ምስ ብርጌድ ንሓመዱ ዶ ብርጌድ ገለ ዝብልዎ፣ ድሕሪ ሕጂ ኩሉ ነገር ኣቋሪፀ እየ። ኣነ ኤርትራዊ እየ። ተድላ ባይሩ ንስኹም ሲ ኢሎሞም ተባኢሶም ተድላ ባይሩን ኣቶ ወልደኣብን ኣብ ዋዕላ ቤት ጊዮርጊስ። ወልደኣብ ንስኻስ ዓድኻ ኣይኮነን ኤርትራ፣ ትግራዋይ ኢኻ። ዓድኻ ከኣ ነጻ ወጺኣትልካ ኣላ ምስ ኢትዮጵያ። ንሕናሲ ከም ዓድኻ ነጻ ትውጻኣልና ተበልናስ እንታይ ኣብዚ መጺኻ ተዕግርግረና ንስኻ ዘይዓድኻ ኢሎሞ። ኣቶ ወልደኣብ ከኣ ኣነ ደኣ እሞ፣ ኣብዚ ዘሎ ሰብ ብዛዕባ ኤርትራ እንድሕር ተዛሪቡ ደኣ መን ክዛረብ? ስለዚ ተሲኤ ክቡር ኣቶ ተድላ ባይሩ፣ ክቡር ሓወይ፣ ንስኹምሲ ከምዚ ኢልኩምኒ፣ ምናልባት ርስቲ ኣቦታተይን ርስቲ ኣቦሓጎታተይን ክትወስዱ ደሊኹም እንተኾንኩም እምበኣር ትውልደይ ክገልጸልኩም፣ ካብዚ ናብዚ፣ ካብዚ ናብዚ ውለድ፣ ምስዚ ውለድ፣ ኣብዚ ውለድ፣ ኣነ ከኣ ፈጺሙ ክንድዚኣ ትኸውን ስክፍታ የብለይን ከምኡ ኢለ ክዛረብ ከለኹ። ስኽፍ ዝብሎ ሰብ ብትውልዱ ተልዩ ስኽፍ ይበሎ ገለ ኢሎም። ሕጂ ኣቶ ተድላ ባይሩ ቁሩብ ገለ ሓደ ሓደ ዘረባታት ነይሩ እዩ፣ ከምዚ ከይከውን፣ ከምዚ ከይከውን ዝብል። ኣኽቢሮም እንዳተዛረቡሲ ዘቢጦም ገዲፎሞ። ከምኡ እዮም ነይሮም። ሞር ኢፌክቲቭ ኢኻ ትኸውን ድሕር ኣኽቢርካ ንጸላኢኻ ጽሒፍካሉ። ጸርፊ፣ ዝልጥን ዝልጥን ምባል፣ ገለ መለ ምባል እንታይ ትርጉም የብሉን። You don't make your point። እቲ ክትብሎ እትደሊ ነገራት ንስኻ ህድእ ኢልካ፣ ነቲ ኣተሓሳስባ ናይቲ ሰብቲ ተረዲእኻ፣ ኣብ ግምት ኣእቲኻ ከማን ገለ ጽቡቕ ፖይንት እንተለዎ፣ ካብኡ ኢኻ ሓመድ ተስዕሮ፣ ዲቫስቴት ትበሎ። እምበር ብጸርፊ እንድሕር ጀሚርካ እሞ ጸርፊ እሞ ጸርፊ፣ ንሱ ክጸርፈካ፣ ንስኻ ትጸርፍ። ከምዚ ኣብዚ ዌብሳይት ኤርትራውያን ነንሕዶም ኛሕ ክበሃሉ ዝውዕሉ ዘለዉ ከምኡ እኮ እዩ። ሕጂ ምስ ገድሊ ዝኣተወ እዩ ዝኣቱ ምባል ገለ መለ ዝብሉ ኣለዉ። ኣነ እንታይ ወይ ከኣ ኣብቲ ባህሊ ናይ መታሕት፣ ብፍላይ ባህሊ ናይ ትግረሲ ኣቱም ኣይብሉን እዮም። ኣነ ግን ኣይመስለንን። ኣነ ብዙሓት ኣዕሩኽተይ ኣለዉ፣ ምስ ስድርኦም ገለ መለ ነቦኦም ኣቱም ዝብሉ። ኣነ ነቦይ ኣቱም ኣይብሎን እየ፣ ኣታ እየ ዝብሎ። ኣብ ትግረ ኢኹም። እዚ መሬት እዚ ኸኣ መሬት ኤርትራ እዩ። ኤርትራውያን እንድሕር ኾንኩም ነዛ መሬት እዚኣ፣ ነዛ ከባቢኹም ናይ ግድን በዚ ዝመጽእ ነገር ክትሕልውዋ፣ ምስዚ ዘሎ ሰራዊት ክትተሓጋገዙ ግቡእኹም እዩ። በዚ መጺእኻ ሰንዓፈ በጺሕኻ ድላይካ ጌርካ እናተመላለሰ ግን ርኣይትን ሰማዕትን ከለኹም ሓበርቲ ኣይጸናሕኩምን። ብልክዕ ከኣ ከምኡ እዩ ዝበሃል። ኣብ ኢሮብ ቅኑዕ ሓበሬታ ዝህብ የለን እዩ ዝበሃል። እንድዒ ደሓን ቀስ ኢልና ክንሪኦ ኢና፣ ግን ክሳዕ ሕጂ ምስዚ ዘሎ ሰራዊት ይኹን ምስ ካልእ ኣካላት ናይ መንግስቲ እውን ዝኾነ ምትሕብባር ኣይጸንሓኩምን። መድህን፣ ጀኖሳይድ ዲተርማይን እንድሕር ተገይሩ፣ ፍትሕን ተሓታትነትን እንድሕር መፅዩ፣ ብሪሶርስ ጥራሕ እኳ ንባዕሉ ጥዑይ መራሒ ደኣ፣ እቲ ፖለቲካና ደኣ ኣይዓረየን፣ ጥዑይ መራሒ መንግስቲ ደኣ የብልናን እምበር፣ ሪሶርስ መዓት እዩ ክመፅእ። እሱ ኢሉ ክኽፈት፣ ክውሕዝ እዩ። ሶ እቲ ናይ ጀኖሳይድ ጉዳይ ሲሪየስሊ ክውሰድ ኣለዎ። መድፍዕ የድልየና፣ ታንከ የድልየና፣ ብረት የድልየና። ውግእ ኣይንደሊን፣ ጥይት ኣይንደሊን፣ ተኹሲ ኣይንደሊን። የስ፣ እዚኣ ጥራሕ እኳ ስጢምና ብምሓዝ ብሪሶርስ ብዙሕ ክንጥቀም ንኽእል። ትኽክለኛ ቦታና ንሕና ከይኮና ነቀባጥርስ፣ ንቀባጠረልና እውን ኣይኮንኩን። እንታይ ይብላ ኣሎ ስምዑ ኣለኹም። እታ ጉዳይ ናይ ህልቂት ዝብልዋ ዘለዉ እንተሰሪሓ ብዙሕ ረብሓ እዩ ዘለና ይብሉ ኣለዉ። So, by the way፣ ኣብዚ ቀረባ ነቲ ሓንቲ ካብቲ ኣብ ኣኽሱም ሓደ ህልቂት ተፈጺሙ ኢላ ናይ ሮይተርስ ጋዜጠኛ ዝነበረት ብሕቡእ ኣሽኪዖም ምስ ሓተትዋ ዝኾነ ጭብጢ ከም ዘይብላ ኣብ ካልእ ግዜ ከምፅኣልኩም እየ። ከምኡ ዓይነት ሓበሬታ ከምፅእ ከለኹ ስለ ዝፃብኡኒ ዘለዉ እዩ እምበር ዝኾነ ይኹን ጭብጢ ከም ዘይነበራ ሰብ ኢሉኒ ኢላ ከም ትገብሮ ዝነበረትን ፊልሚ ዶኩመንታሪ ንሰርሕ ስለ ዘለና ሓበሬታ ሃብና ኢሎማ እታ ጋዜጠኛ ዝኾነ ይኹን ጭብጢ ይነበሮምን ሰብ ዝበለና ኢና ኢልና 800 ተቐቲሎም ኣብ ኣኽሱም ብግፍዒ ተሓሪዶም ዝብልዎ ዝነበሩ ንሱ ከም ዘየጋጠመ ወይ ዝኾነ ይኹን ጭብጢ ከም ዘይብላ ገሊፃ። ድሮ እቲ ኩነታት ሰላም ካብ ዝኾነ ነዊሕ ኮይኑ ክሳብ ሕጂ ሰነድ እንተዝነብር ነይሩ ምወፀ ነይሩ። እዚ ኸዓ ከምዚ ዝብሎ ዘሎ ኣሉላ እቲ ኩነታት ረብሓ ብዙሕ ከምፅእ ዝኽእል ምዃኑ ፈሊጡ ነዚኣ ነኺስና ንኤርትራ ብሓዊ ኣእቲና ክንረብሕ ኣለና እዩ ዝብል ዘሎ። ኣገይን ተመሳሳሊ ካብቲ ቅድሚ ሕጂ ዝነበረ ኩነታት ዘይፍለ ማለት እዩ። ኣብዚኣ እስከ እዚኣ ስምዕዋ። 87 ሕገ መንግስቶም ሪኢኻ እዞም ሰባት እዚኣቶም እንታይ እዮም ይበሉ? ሳሆ ዝኣክል ብሄረሰብ ዝረስዐ ሕገ መንግስቲ ናይ ትግራይ እንታይ ዓይነት ሕገ መንግስቲ እዩ? ንመን እዩ ከ ሂቦሞ? ዋ። መሰል ስለ ዘይብሉ እኮ ሰብ ኣይጠየቐን። ተዓፊኑ እኮ እዩ ዘሎ። ሳሆ ዝኣክል ሓደ ማሕበረሰብ፣ ናይ ሓደ ሃገር ኣካል፣ ናይ ክልል ኣካል፣ ኣዕርኽትና፣ መማህርትና፣ ክንደይ ኣስተዋፅኦ ነዛ ዓዲ እዚኣ ዝገበሩ የለውን ኣብቲ ሕገ መንግስቲ ናይ ትግራይ። ስለዚ ወያነ ሕገ መንግስቲ ይፈልጥ እየ፣ የኽብር እየ፣ የርቅሕ እየ እንተበለ ኣየጥዕመሉ። ግልፂ በቃ ቀልዲ እዩ። እዚ ህዝቢ እዚ ንዓ ቅሰነለይ ኣብ ዘለኻ ሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ሙሉእ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላዝቦ ጠሓሲ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ቅሰነለይ ኣብ ዘለኻ ሊኻ ብጽንዓትካ ብሩህ መጻኢኻ። እዚ ትርእይዎ ዘለኹም ኣብ ከባቢ ናቕፋ ሓንቲ ኤርትራዊት ሓፍትና ንኤርትራ ከይዳ ከላ ዝሰኣለቶም እዮም ደኳትር 28 ዙርያ ቴክኒሻንስ ናይቲ ዝተፈላለዩ ሞያኛታት ንኣሽቱ ወልዶ መንእሰያት ናይ ኤርትራ። ስለዚ ሃገር ጥርሑ ተሪፋ እያ፣ ትምህርቲ የብሉን፣ እቲ ዓዲ ወላ ሓንቲ የብሉን ኢሉ ንስም ኤርትራን ኤርትራውነትን ክብክል ንሓያል እዋን ዝጸዓረ ወላ ሓመድ ነሳእካ ይብሉ፣ ወላ ሓንቲ ክትረክብ ኣይከኣልካን። ኩሉ እቲ ትብሎን ትዛረቦን ዝነበርካ ኣብ ሓቅነት ዘይተመርኮሰ፣ እቲ ክውንነት ድማ ነዚ ይመስል። ውልዶ መንእሰይ ኣብ ዝተፈላለዩ ኮለጃት ናይ ኤርትራ ሰልጢኑ ነታ ሃገር በታ ዓቕሙ ኣብ ምምልዓላ ይርከብ ከም ዘሎን ኣብዚ እዋን እዚ ዝወፁ ዘሎ ስእልታት ድማ ካብ ኣመና ኣመና ተስፋ ዝህብ ኩነታት ከም ዘሎን ምናልባት ኣብ ዝሓለፈ እውን ኣምፅኤልኩም ነይረ። ኣብዚ እዋን እዚ ኣብ ኤርትራ ናይ ፀዓት ፀገም ንምፍታሕ ዓበይቲ ጀነሬተራት ብባፅዕ ኣትየን ናብ ዝተፈላለየ ናይ በለዛ ናይ ፀሓያዊ ፀዓት እውን ኣብ ካልእ ቦታታት ኣብ ደቀምሓረን ኣብ ካልእን። ስለዚ ፀዓት ናይ ኤርትራ ልችን መብራህትን ንምዕራይ ንሱ እንተተዓርዩ ድማ እቲ ኢንዳስትሪያላይዜሽን ናይ ቁጠባ ምብርባር ኩሉ ነገር ኣብ ፀዓት ስለ ዝምርኮስ መሰረታዊ ነገራት ርእዮም ዘድሊ ነገር ይገብሩ ኣለዉ። መጀመርያ ግን ሃገርካ ከተውሕስ ኣለካ፣ መሰረታ ከተነፅፍ ኣለካ። ክሳብ ሕጂ ድማ እታ ሃገር ኣብ ከምኡ ቃልሲ እያ ነይራ። ካብ ሕጂ ንደሓር ግን እታ ሃገር ተስፋ ኣብ ዘለዎ መድረኽ በፂሓ ኣላ። ነፍሲ ወከፍ ኤርትራዊ ድማ ናትካ ግደ ሕጂ እዩ ዝመፅእ ዘሎ። ቅድሚ ሕጂ እንታይ ገይረ፣ ኣበይ ነይረ፣ እንታይ ኮይነ ዝበሃል የለን። ኤርትራ ምዕብልቲ ኤርትራ ከምቲ ንስኻ ትሓስባ ኣብ ካልእ ዓለማት ትርእየን ዘላ ክትከውን እንድሕር ደሊኻያ ናተይን ናትካን ፃዕሪ የድልያ ኣሎ። ነዚ ድማ ነፍሲ ወከፍና ክንዋፈረሉ ዘለና ኢና። ብኸመይ መንገዲ ተልካ መጀመርያን ቅድሚ ኩሉን ኣብ ነፍስኻ ኢንቨስት ግበር፣ ንነፍስኻ ኣስተኻኽል። ኣብ ደገ እንተለኻ ነዛ ቪድዮ እዚ ኣብ ደገ ኮይንካ ትርእያ እንተለኻ ንስኻ ሓደ ኣገዳሲ ባእታ ናይቲ ሃገር ኢኻ። ኣብ ውሽጢ እንተለኻ ካብቲ ደገ ዘሎ ብዝበለፀ ነዛ ሃገር ክትገብረላ ትኽእል ንስኻ ኢኻ። ምናልባት ኣብ ውሽጢ ዘለኹም ትሰምዕዋ ስለ ዘለኹም፣ ምኽንያቱ እቲ ኣክሽን ኣብ ቦታኹም እዩ ዘሎ። ስለዚ ካብ ብሕጂ ኣተሓሳስባኹም ኣስፍሕዎ። ከምቲ ቅድሚ ሕጂ ዝነበረ ኣብ ምክልኻል ጥራይ ዘይኮነ እቲ ምክልኻል ዘሎ ፃምኡ ክኽፈል ይግባእ፣ ቀዳምነት ክወሃቦ ይግባእ። እቲ ኣብ ሃገር ምክልኻል ዘሎ ኩሉ እቲ ፀጋታት ፕራዮሪቲ ቀዳምነታት ንዑ ክኸውን ይግባእ። እቲ ብደገ ዘሎ ሰብ ኣነ እዚኣ ናተይ ርድኢት ከምዚኣ እያ። እቲ ኣብ ደገ ዘሎ ሰብ ናትና ኣበርክቶ ነቶም ኣብ ዓዲ ነቲ ሃገር ዘውሓሱ ንዓታቶም ንኽጥዕሞም ጥራይ ክኸውን ኣለዎ። ገዛውቲ ንስኻ ሰሪሕካ፣ ቪላታት ንስኻ ሒዝካዮ፣ ተዓፅዩ ክነብር ንስኻ ኣብ ዓመት ሓንቲ ግዜ ክትመፅእ ከለኻ ትድቅሰሉ ክኸውን የብሉን። No, this is not fair። እቲ ዝግበር ትሕተ ቅርፂ ብምሉኡ ነቶም ኣብ ውሽጢ ዓዲ ዘለዉ ዝምችኦም ንሳቶም ክረብሕሉ ዝኽእሉ ክኸውን ኣሎ። ኣብ ክንዲ ነፍሲ ወከፍ ሰብ ናቱ ቪላ ገይሩ መዓት ገንዘብ ኣጣፍዩ ተዓፅዩ ንዓመት ምሉእ ሓንቲ ወርሒ ዝኽፈት እንድሕር ኮይኑ ነታ ሃገር ዋላ ሓንቲ ጥቕሚ የብሉን። እወ ጥቕሚ ኣለዎ። ቅድሚ ሕጂ ኢለኩም እየ፣ እቲ ገዛ ክስራሕ ከሎ ቸሜንቶ ካብቲ ዓዲ ክመፅእ፣ ሰራሕተኛታት ካብቲ ዓዲ እዮም ክመፁ፣ ነዳቓይ ክሰርሕ እዩ፣ ባትላሜራ ዘለዎ ክሰርሕ እዩ፣ ናይ ጣውላ ክኢላ ኩሉ ክሰርሕ እዩ። ኦፍ ኮርስ ይረብሑ እዮም። ብሓፈሻ ግን ኣብ ክንዲ ከምኡ ናይ ሬሲደንሻል ፕሮፐርቲስ ከምዚ ናይ ሰምበል ድዩ ገለ ካልእ ከምኡ ገዛውቲ ተኸይሩ ሰብ ኢንቨስት ገይሩ እቲ ገዛውቲ ናይ ገዛ ቀረባት ነቶም ህዝቢ ብርትዓዊ ዋጋ ተኻርዮም ድዮም ብዝኾነ ይኹን መንገዲ ክነብሩሉ ዝኽእሉ ኣባይትታት ክኸውን ክኽእል ኣሎ እምበር ሓደ ይክና ናቱ ቪላ ኣብ ደስ ዝበሎ ቦታ ሒዙ ነቲ ንዑ ኣብ ዓመት ሓንቲ ግዜ ንቫኬሽን ሃውስ ዝገብሮ እንድሕር ኮይኑ ኣብቲ ቁጠባ ክንድኡ ተራ ክህልዎ የብሉን። ልዕሊ ኩሉ ግን ኣብ ኢንዳስትሪ ፎከስ ክንገብር ኣለና፣ ኣብ ቢዝነስስ ፎከስ ክንገብር ኣለና። ማሽነሪ ናይ ዓሳታት ዲኻ፣ ናይ ዓሳ መግፈፊ ዲኻ ክትእቱ፣ ናይ ዓሳ ፕሮሰሲንግ ዩኒት ዲኻ ክትእቱ? እዚ ንቁጠባ ሃገር ከማዕብል ዝኽእል ወይ ድማ ኣብቲ ዕደና ፕሮጀክት ዲኻ ኢንቨስት ክትገብር? ቅድሚ ሕጂ እውን ኢለኩም ነይረ። ኣብቲ ዝተፈላለየ ጸጋታት ናይ ዕደና ዓበይቲ ፕሮጀክት ናይ ጸዓት ዲጋ ክግበር ክኽእል እንተኾይኑ፣ ኤርትራውያን ኣብ ደገ ዘለና ብሓባር ኮይና ዲና ብዝተፈላለየ ኦርጋናይዜሽን ብርኪ ጌርና ኣብኡ ኣቲና ነቲ ሃገር ነቲ ዘለዎ ሕፅረታት ናይ ቁጠባ ምፍታሕ እጃምና ከነበርክት ክንክእል ኣለና። እቶም ተማሂርና ዘለና ድማ እዚኣ እታ ቀንዲ ቀንዲ ሕመረት ናይዛ መልእኽቲ እያ። እቶም ኣብ ዝተፈላለየ ዓለም ኮይና ትምህርቲ ወሲድና ዘለና ንህዝብና ንምህረሉ፣ ተመክሮና ነሰጋግረሉ መድረኽ በፂሑ እዩ። ብኸመይ መንገዲ ኢና ክንገብሮ? ንዓና እዩ፣ ብኸመይ መንገዲ ክግበር እዩ እዚ? ንነፍሲ ወከፍና ዝምልከት ክኸውን ይኽእል። ሓደ ናቱ ሓላፍነት ወሲዱ መምህር ተኮይንካ ከይድካ ክትምህር ትኽእል ኢኻ። ናይ ኣይቲ ምሁራት ኣብ ሊንክዲን ክኣቱ ከለኹ መዓት ኤርትራውያን እዮም ብኣይቲ ተማሂሮም ዘለዉ። ጎ ኣብ ማይ ነፍሒ ድዩ፣ ኣብ ሓልሓለ ድዩ፣ ዓዲ ቀይሕ ድዩ፣ ሓመልማሎ ድዩ፣ ሓጋዝ ድዩ፣ ዶንቦስኮ ደቀምሓረ ድዩ፣ ብዘየገድስ ኣበይ ዊና ናይ ናቕፋ ድዩ ከይድካ ኣብ ቤት ትምህርቲ ኣብታ ግዜ ዕረፍትኻ ሓንቲ ሰሙን ድያ ክልተ ሰሙን ብናፃ ምሃር፣ ምስቶም መምሃራን ኣብኡ ዘለዉ ተራኸብ። ፋርማሲስት እንድሕር ኮይንካ ብሕክምና እንተተማሂርካ ተለኻ ኣብቲ ናይ ሜዲሲን ቦታታት ከይድካ ተመክሮኻ ምስቶም መምሃራን ምስቶም ስታፍ ንሓንቲ ሰሙን ዲኻ ኮርስ ክትቦም። ነርስ እንድሕር ኮይንካ ኣብ ሓደ ሕክምና ከይድካ ናይ ነርሲን ተመክሮ ትገብር። ብኤሌክትሪክ ተማሂርኩም ዘለኹም ኤሌክትሪሻንስ ኮይንኩም ዘለኹም ኣብ ዝተፈላለዩ ቴክኒካዊ ቤት ትምህርታት ከይድኩም ኣበርክቶ ክትቡ ትኽእሉ። ኣነ ናተይ ማይ ኦል ታይም ዊሽ እንታይ እየ ዝብል፣ ኣነ ዋላ እኳ ኣብቲ ናይ ፋይናንስ ዓውዲ ከበርክት ዝኽእል ተኮይነ መምህር ኮይነ በዚ ቃሮራ ድዩ በዚ ማይምነ ድዩ ወይ በዚ ገርሰት ድዩ ወይ ኣብ ገለ ጫፍ ናይ ኤርትራ ኮይንካ ንሓደ ሰሙን ድዩ ንሓደ ወርሒ ድዩ መምህር ኮይንካ ኣብቲ ቤት ትምህርቲ ምስቲ ህዝቢ ኣብቲ ጫፋ ዘሎ ኮይንካ ምግባር። This is my dream someday ክገብሮ ዝደሊ። ነፍሲ ወከፍና ድማ ኣብ ዓድና ክንገብሮ ንኽእል። ነቶም ዝተፈላለዩ ሞያታት ዘለዉ ንሕና ክንሕግዞም፣ ንሕና ተመክሮ ከነካፍሎም፣ ናይቲ ንፈልጦ ከነሰጋግረሎም ተኽኢልና እቲ መስርሕ ናይ ቁጠባ ኣነ ክዝውራ ኣብ ላዕሊ ነታ ኩርሲ ኮፍ ኢለ ኣነ ክገብሮ ነው። ብኸመይ ይኮን ሃገር ዝምዕብል? ንስኻ ኣብታ ተድምዓላ ቦታ ከይድካ ብተግባር ተሰሪሕካ ኢኻ ነቲ ሃገር ከተማዕብላ ትኽእል። እዚ ከዓ ኣብ ልዕሊኡ ቁጠባኻ፣ ካፒታልካ፣ ኣተሓሳስባኻ ከምኡ ድማ ኦርጋናይዝድ ኮይንካ ኣብ ዓበይቲ ፕሮጀክትስ ኢንቨስት ክትገብር ተኽኢልካ ሃገር ብኸምዚያ ትምዕብል እናበልኩ ናይ ሎሚ ኣርእስቲ ኣብዚ ክውድየ። እዚ ድማ ብኣና ዝጅምር ዘሎ ሓድሽ ነገር ኣይኮነን፣ ካልኦት ሃገራት ዝገበርዎ እዩ። ፕሊስ ላይክ ግበሩ፣ ሰፖርት ግበሩ፣ ነዚ ቻነል ሓግዙ እናበልኩ ምስዚኣ ለበዋ ክገድፈኩም እየ። ናትኩም ሓገዝ ድማ ኣይተቋርጹ። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድልየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ሓዘነይ።